ኢቮስ ናይ ፎሮፎር መልገሲ ዘይቲ። ኢቮስ ነቶም ብፎሮፎር ንሽገር ሰባት መፍትሒ ሒዙልና መጺኡ ኣሎ። ፎሮፎር ዝበዝሕ ግዜ ብማላሲዝያ ዝበሃል ፋንገስ እዩ ዝፍጠር። እዚ ፋንገስ ነቲ ባህርያዊ መንገዲ ኣብ ቆርበት ርእስና ዝፍጠር ቅብኣት ብምጥፋእ ቆርበትና ክነቅጽን ፎሮፎር ከውጽእን ይገብሮ። ኢቮስ መጥፍኢ ፎሮፎር ዘይቲ እምበኣር ነዚ ፋንገስ ካብ ቆርበትና ብምጥፋእ ጥዕና ዘለዎ ቆርበት ክህልወና ይሕግዝ። ኣገባብ ኣጠቓቕማ። ነዚ ቅብኣት ኣብ ቆርበትና ብምልካይ ን30 ደቓይቕ ነጽንሖ። ድሕሪ እዚ ካብ ሳልፌት ነጻ ዝኾነ ሻምፖን ኮንዲሽነርን ብምጥቃም ድማ ንሓጽቦ። ጸጉርና ድሕሪ ምንቃጹ ከም ኢቮስ ናይ ርእሲ ቅብኣት ብምጥቃም ጠሊ ክህልዎ ንገብሮ። ነዚ ኣገባብ ኣብ ሰሙን ሰለስተ ግዜ ብምጥቃም ኣብ መጻኢ ፎሮፎር ኣብ ጸጉርናን ቆርበትናን ከይህሉ ክንከላኸል ንኽእል። ኢቮስ ኣብዘን ዝስዕባ ሃገራት ክትረኽብዎ ትኽእሉ ኢኹም። ንተወሳኺ ሓበሬታ ድማ በዛ ትስዕብ ቁጽሪ ደዊልኩም ክትረኽቡና ትኽእሉ ኢኹም። ኢቮስ ናቹራልስ። ትምኒተይ፣ እመን እንብለኪ ኣለኹ፣ እዘን ኣብ ዝሓለፈ እግርና ዝኸሰርናየን መኽሰበንን ክሳረን ብሓንሳብ ክንመልሰን ኢና። ብኸመይ? ይብለኪ ምሽ ኣለኹ፣ ብሰንኪ እዚ ሕማም ኩሉ ነገር ዕጾ ኣሎ። ኩሉ ነገር ክውስኽ እዩ። ሕጂ እያ በቃ ተዓድልና። ዝኣዘዘኪ ሰብ ኣሎ ድዩ? ኣብኡ ምስ ከድና ዝገደደ ናብ ክሳራ ከይንኣቱ። ኣይትጠራጠሪ፣ ዝኣዘዙኒ ኣለዉ፣ ግን ዋላ ንዖም በዚ ዘሎ ዋጋ ኣይንህቦምን ኢና። ዋእ፣ እዚ ሕማም ጌና ኣብ ቻይና ከሎ እኮ ኩሉ ነገር ዝውስኽ ዘሎ። ገሪሙኒ እንድዩ። ቀደም ዝመጸ ንብረትሲ ሕጂ ብኾፉ ዋጋ ክውስኹሉ? ይገርመኪ እዩ። በዓል ንሕና ብገርህና ዝሃብናዮም ንብረት ንሶም ዕጽፍታት ይኸስብሉ ኣለዉ። ኣነስ ከኣ ጓለይ ገንዘብ ሒዝኒ ኢለ ቅድሚ እዛ ሕማመይ ብዋግኡ ሂበዮም። ንሳቶም ከኣ ብዕጽፊ ይሸጥዎ ኣለዉ። ሰብ ከፊሎም በጃኺ። ምዃን ከምኡ ንብል ኮይንና እምበር፣ ኣብ ግዜ ሽግር ሰብ ካብ ቀደሙ ፍርቁ ሰይጣን ፍርቁ መልኣኽ እዩ ዝቕየር እዮም ዝብሉ ወለድና። ትምኒተይ ከኣ ዘይዛረብዮ መቸም የብልክን። ሓቀየ። ገለ ንዝተጸገመ ክሕግዝ ሸበድበድ ይብል፣ ገለ ከኣ ንዝተጸገመ መሊሱ ከጻግም ድቃስ ዘይብሉ ሓድር። ኣብ ግዜ መግዛእቲ እውን እኮ ፍርቂ ፍርቂ ኢና ነይርና። ገሌና ሓሰውቲ፣ ገሌና ተቓለስቲ። ኣብዛ እዋን እዚኣ ከኣ ከምኣ። ፍርቅና መላእኽቲ፣ ፍርቅና ከኣ ሰይጣን። ትምኒተይ ፍላስፋ ብዘይ ኣስኮላ። ካበይ ክሰንቕኪ እዚ ኩሉ ፍልጠት? ዘይወለድና እዮም ነይሮም መምሃራናን ፍላስፋናን። ኩላታ እምነታን ታሪኻን ፍልስፍናኣን ኣብዚ ሓንጎልና ኢና ሒዝናያ። ዘይ በዓል ትርሓስ ኢኽን ናብ ዘበን ዩኒቨርሲቲ ርእስኽን ዓጺኽን መቐመጫኽን ተስፍሓ። ኩላ እምነትክን ከኣ ብኡ ጌርክንኦ። ኣቲ ሰበይቲ ስነ ስርዓት ግበር፣ ጾም ኣርባዓ ዘሎ ገለ ከይትብሊ። ጾም ኣለኹ ጥራይ ከይትብልኒ። እዎ፣ ክሳብ ሰዓት 4 ገለ ኣይበልዕን እየ ዘለኹ። ካብ መግቢ ተሓሪመ እዩ ዝበሃል ጼመ ኣይበሃልን እዩ። ዋ፣ ጾም እምበር። ምጻም ተኾይና ብኹላ እያ ጾም። እዛ ሰበይቲ ሰዲዳ፣ ኣነ ብኹሉ እየ ጾም ዘለኹ። ኣይ፣ ትደልዮ እሞ ዝንግዐክን። እቲ ዘይሰዓር ተፈጥሮ፣ ንሱስ ደሓን። ሕልናን ልብን እውን ካብ ሕማቕ ትምኒትን ቂምን ክጸውም ኣለዎ። ከይደ ግዳ፣ ጉዳይ ትኬትን ገለን ወዳዲአ ክመጽእ እየ። ደቅኽን ሰብኣይክን ከኣ ክመጹ እንድዮም ኣመሳሲሕኪ ኣምጽኒ። ኣረ ትርሓሰይ፣ የሳልጠልኪ። ከመይ ኢልኩም? ከመይ ኢልኪ እዛ ጓል? ምሳሕ ክቐርበልኪ። ብሓባር እምበር ንመሳሕ። ኪድ በርኮ። ኣብዚ ዋዕልካ ውዒልካሲ ነዛ ጼማ ዝወዓለት ትበልዕ? እምበርከ፣ ክልተ ግዜ ምሳሕ ኣሎ ድዩ? ፋዱስ ኣቲኻ ድዩ በላዕኻ? ፋዱስ ቆሪሰ። ንጎ እኮ ከይበላዕኩ እየ ወፂእ። ዳኒ ሓወይ፣ ፕሊስ ጠምየ ኣለኹ። ስቕ ኢልካ ብላዕ፣ ጸገም የብሉን። በቲ ስጋ ክበልዓሉ ዝወዓለ ኣእዳውሲ ምሳኺ ክበልዕ? ኣእዳዉ ቆርጾ ኣለኹ። ባቢየ፣ ባዕልኻ ኣብ ሓጢኣት ክትኣቱ፣ ጾም ኣርባዓ ምድሪስ ኢድ ወድኻ ክትቆርጽ? እምበርከ፣ ድሕሪ ጾም ኣርባዓ ኢድ ምቑራጽ ይፍቀድ እዩ? በጃኻ ግደፈና፣ ኩሉ ግዜ ኣይፍቀድን እዩ። ሓቀይ ዳኒ ሓወይ፣ ሕጂ ስቕ በል፣ ከምቲ ዘፍርሓኒ ከይተዕልል። ማርታ ጓለይ፣ እንኪ በሊ ብልዒ። ጸሎት ናትኪ ትሓግዘና እምበር፣ ናይ ኣሕዋትክስ ንሪኦ ኢና ዘለና። እዋ፣ ማሚ። ኢሂ፣ እንታይ ኾንኪ? ንስኽን ሓውኽን እኮ ጾም 40 ምድሪ እንታይ ትበልዑ ኣለኹም ንሪኦኩም ኣለና። ኣማስዩ ኸኣ ናብ ዕብዳን። ንዑ ተሳለሙ ጽሙ እንተበልናኩም ትምልስዎ ዘለኹም ንሰምዖ ኣለና። ዋ፣ እስኹም እኮ ክትልኩሙና ኢኹም። ማማ፣ ምጉርባት ኣይፍቀድን። ኣብ ጽድቅን ሓጢኣትን ነናትካ እዩ። ብማርታ ኣይትድሕኒ፣ ብኣና ኣይትልከሚ። ኣብ ፍርዲ ብናትኪ ኢኺ ትፍረዲ። ትልከም እምበር። ከመይ? ኪድ ቦርኮ፣ ኣበይ እሞ ርዳእካ? ውላድካ መገዲ የማን እንተኸደ፣ ፈጣሪ ይጋደፎን ጸጽቡቑ ክህቦ። ወላዲ ኸኣ ሕጉስን ቅሱንን ይኸውን። ገነቱ ኸኣ ሰላምን ቅሳነትን ናይ ልቡ እዩ። ውላድካ መገዲ ጸጋም ተኸደ፣ ከምዚ ኸማኻ ዓርኪ ሳጥናኤል ተኾነ፣ ፈጣሪ ጽወጎ፣ ህይወቱ ይባላሾ። ወላዲ ኸኣ ሕርር ኩምትር ይብል። ገሃነም ብህይወት ሪኣ። ዋው! ፕሮፌሰር ተኪኤ፣ ሎሚ ዘመን ረኺበላ እዛ ፍልስፍና። ካብታ ግበር ኣይትግበርሲ እዚኣ ትሓይሽ። ብድሕረይ እዘን መጻሕፍተይ ተንብበን ኣለኻ ኢኻ መስለኒ። ቦርኮ፣ ኣይተላግጸለይ። ሕጂ ሱቕ ኢልካ ብልዓያ እዛ ቆልዓ። ንዑባ እሞ ራያ ዳላ እዛ ጉዳይ ሙሉእ መዓልቲ ዝካትዓኒ ስኢነ ውዒለ። እውይ፣ በጃኹም። በጃኻ ንዓ ብላዕ ምሳይ። ከይትበልዕ፣ ትትንክፈላ ሽግር ክትፈጥር ኢኻ። ንዑባ እሞ ብሓዲኡ ዓንጉልና፣ ወይ ብገስዐና ወይ ብሓንጎልና። እንካ ዳና ሓወይ፣ ባዕለይ ክኸድ ስራሕ። ጽቡቕ ትፍታሕ። ክትሓይኽ ስቕ ተበልካ ገለ። መቸም ዘይተምጽኦ የብልክን። መዓስ እሞ ኣኽሲረ ክፈልጥ? ብምሉእ ልበይ ስለ ዝከታተሎ፣ ግዜ ናበይ ናበይ ክኸይድ ይርድኣኒ እዩ። ኣነስ ኣፍሪሑኒ። ኣብኡ ምስ ከድና እዚ ሕማም ከየስፋሕፍሕ። ከይንዕጾ። ዱባይ ከኣ ስሚ ገንዘበይ በጃኻ ኢለ ክዓዲ ሰብ ኣይኮነን። እንተ ደኣ ዘደንጉለና እዩ፣ ኣነ ዘድልየና ቅሩቡልና ኢለ እየ። እትው ኢልና እተን ዘድልያና ንብረት ኣልዕል ኣቢልና ምልስ ምባል ጥራሕ። ሂታ ጽሉል። ትርሓስ፣ ደራሲት ተትኾኒ ምበላዕክያ ነይርኪ። ብኸመይ? ምኽንያቱ ቀዲምኪ እዚ ሕማም ከም ዘስፋሕፍሕን ሽዑ ዝሰኣኑ ነገራትን ተረዲእኺ። ረሲኹም እዮም። ንህይወት ቀዲሞም እዮም ዝርድእዋ። ምስዞም ሸቃጦ ፍልልይኩም ኣብ ሓንቲ ነገር እያ። ኣብ ምንታይ? ደረስቲ ሕማም ኣትዩ ክሰምዑ ከለዉ ብዛዕባ መድሃኒት እዮም ዝሓስቡ። ንሕናኸ? ንስኹም ዳ ነቲ ብሕማም ዝሰንበደ ህዝቢ ብኸመይ ተበርግግዎን ትምዝምዝዎን ትሓስቡ። ነዛ ሃገር ክንዲ ጽቡቕ ትሓስብስ ሽግር ደርስላ ኣላ። ዋ። ዳንኤል ስነ ስርዓት። ሓቂ ኸ ስነ ስርዓት ኣይኮነን ድዩ? ሓቂ ኸ ምስ ስድነት መዲብኩማ? በዚ ዘይስርናይ ተግባር ዝኣከብክንኦ ገንዘብሲ ኣበይ ኮንክን ኢኽን ክትበልዕኦ? ኣታ ቆልዓ ኪድ እስከ ዛርበና። ወይ ከምቶም ዝደቀሱ ደቅስ፣ ወይ ከኣ ኪድ ደጊኻ። ክኸደልክን እየ። ዓበይቲ ኢኽን። ጽቡቕ ሕሰባ። ጾም 40 ከስዐ በይኑ ምጥማይ ትርጉም የብሉን። ትምኒት፣ እዚ ወድኺ በብቑሩብ ካብ ጥዕና ወጸኪ ኣሎ። ይጽለለኪ ኣሎ፣ ተጠንቀቕሉ። ሓባል በልያ ከይትቕድመኪ ዶ ጌርኪ ሓቂ? ዳንኤል! ሓንሳብ ማማ፣ ንስኺ ኢኺ ውጽእ ኢልኪ ዘለኺ። ከምዚ ምስ ዘይንሪኦ ፍጡር በይኑ ዝዛረብ ናይ ኣእምሮ ጸገም ዘለዎ ሰብ ፍልይ ኢልኪ ኣለኺ። ህዝብና ዓቕሉ ጸቢቦ ማስክ ማስክ ክብል እዩ ዝረኣየኪ ዘሎ። ኣታ ስዲ ሒደና እስኪ! ኦ ህዝበይ፣ እዝኒ እንተለካ ስማዕ። ኮሮና ዝተባህለ ናይ ጥፍኣት ቫይረስ ብትንፋስን ምትንኻፍን ዝመሓላለፍ፣ እንተ ነዛ ዓለም ከጽንት፣ እንተ ገለ ክምህር ብጎይታ ግሪን ላይት ተወሊዕሉ ኣሎ። ብኣህጉር ኤስያ ሃገረ ቻይና ጀሚሩ ናብ መላእ ዓለም የስፋሕፍሕ ኣሎ። ስለዚ ካብዛ ዕለት እዚኣ ጀሚርና ሰላምታ ክነወግድ ኣለና። ኪድ ዕቡድ፣ ውሸት እዩ ስቕ ኢልካ ከፈል። ናይ ጥፍኣት ኳደረ። ናይ ድሕነት ኳደረ ይበሉ ኣመሓዳሪ ገዛና። ንድሕነት እየ ዘውይ ዘለኹ። ናይ ዕብዳን ሓጢኣትን ካድር ዳንኤል ከመይ ኣምሲኻ? ኮፍ ኢልካ ምዝራብ ኣብዚ ገዛ ይኽልከል። ሃሎ፣ ናይ እምነት ፊዮና፣ ቀዋሚት ፍላስፋ። ዓለም እምኒ ብእምና ትንበር። ጸረ ለውጢ። ጾምክን ተወዲኡ ድያ ጸርፊ ጀሚርክን? ቅድም ኮፍ በል። ገዛኻ እዩ። ናይ ስብከት ቦታ ኣይኮነን። ኣንታ ቆልዓ ኮፍ በል። ኮፍ እስኪ በል እዛ ቡን ክቐድሓ። ማርታ ጓለይ፣ ጠራኒፍክለይ ዲኺ? እወ ማማይ፣ ዝበልክኒ ኩሉ ገይረልኪ። ሕራይ እዛ ጓለይ። ማሚ፣ ናበይ ዲኺ? ዱባይ ብጽሕ ኢለ ክመጽእ። ንዑ ውስጥ ክትብልዮ። ማማ ዘናጥ፣ ኬፍ ዘለኪ። ኣነ ደኣ ወላ ናብዛ ዓዲ ጓዕዳድ እኮ ብጽሕ ኢለ ክመጽእ ኢለ ዘይፈልጥ። ንዱባይ ከኣ እሞ ውራይ ገይረ ምኣወጅኩ ነይረ። ኣንታ ቆልዓ፣ ናበይ ናበይ ትብሎ ኣለኻ ዘረባ? መትሓዚ ዘይብልካ? ቁሩብ ከይትደክም እንዲኻ። ሎምስ ተጸሊልካ ከማን ጨሎት ዶ ክወስደካ? ንግሆ ንግሆ ዶ ሻወር ገብር የለኹን። እንታይ? ማጨሎት ዝሑል ማይ ኢለ። ካልኣይ ከኣ ዘረባ ርብሕ ዝበለ ገንዘብ ስለ ዝኽፈለሉ ኣየረብርበኒ። መን እዩ ዝኸፍለካ? ኣበይ ኣለኻ ደሞዝካ? ሰይጣን እዩ ዝኸፍሎ። ኣብ ስራሕ ሰይጣን ከኣ የውዕሎ። ኬፍ ዘለኪ ተሓዚት ገንዘቡ ንሸጡ። ብሓቂ ኣነ ሰብ ዝበለ ይበል ክምርዓወኪ ዶ? ማራ እኮ ኢኺ ተጸልልኒ። ብርግጽ ንሰቁራጦስ ምበለጽክዎ ነይረ። ማሚየ ብሩኽ ለይቲ፣ ሰናይ መንገዲ ይግበረልኪ። ኣነ ግን ክድቅስ ክኸይድ። እታ ተፍርሓንን ተሰልችዎን ኣርእስቲ ክልቲኦም ከኣ መጽያ። እሞ ክንድረር እባ፣ ንዓኹም እኮ ኢና ክንጽበ ጸኒሕና። ኣይበልዕን እየ። በሊዐ እዩ ዝበሃል። ኢዶም ኣይትስበርዮም ነዞም ናይ ምሸት ምሸት ስድራ። ስለ ስጋ ክብሉ ስጋ ዘዝርሩኺ። እዚኣ ኸዓ ሕልፍ ዝበለ። ካብ ኩሉ ህድማ ኣቑሑት ሕጸቢ፣ ጽፍረይ ገለ፣ ገዛ ወልውሊ፣ ሕቖይ ዶ ገለ መለ። ቤተ ክርስቲያን ተሳለሚ የፍርሓኒ እዩ ዶ ገለ። እሞ ወይ ማርታ፣ ጉሪምሪም ጀሚርክን፣ ጾምክን ከይባላሸወክን። ናትና ናይዞም ሓጥኣን ሽግር እኮ እዚኣ እያ። ነዞም ጻድቃናት ኣብ ዘይመደብኩም ኢና ነውድቐኩም። ትምኒት ባርኽና እንዶ። እዛ ናይ ለይቲ ቤት ጸሎት ገዲፍና መደቀሲና ክንሓድር። ወይ ምስዛ ቴሌቪዥን ወይ ድማ ምስቲ መጻሕፍቲ ንምደብ። ሕራይ፣ ኣነ እውን መገሻ ኣለኒ ከዕርፍ። ማማ፣ ብልቢ ክትዕሽዊ ኢኺ? እንታይ? ብለባምኪ ክትዕሽዊ? ብምኽሪ ናይ ትርሓስ መሓዛኺ ተሰማሚዕኪ ክትከዲ? ኣነስ ነቶም ዓማዊለይ ከቐይሞም ስለ ዘይደለኹ እየ። ማማ፣ ቁም ነገር እየ ዝዛረብ ዘለኹ። ቀዳምነት ህይወትኪ እዩ። ኮሮና ድባይ ኣትዩ እንዳተባህለ? ኣታ ቆልዓ ኣፍካ፣ ሓንቲ ይከውንን እየ። ኣብ ባሕሪ ኣትየ ከይጠልቀኹ ክወጽእ እኽእል እየ እኮ ኢኺ ትብሊ ዘለኺ። እዋ፣ ኣይትፈትውናን ዲኺ? ጽቡቕና መርዓና ክትሪኢ ኣይትደልይን? ኣታ ቆልዓ ዘይከውን ኣይትዛረብ። ጸጽቡቑ ሕሰብ። ዋእ። እንታይ ተኪኤ በረካኻ? ሓቅኻ ኢኻ ክንገድፈሉ እዛ ገዛ። ያ ሓቂ ትጽሉ፣ በጃኹም ስምዑና። ኣይንሰምዕን። ባባስ ንማማ ኣይትኸድን ኢልካ እኮ ኢኻ ከተገድዳ ነይርካ። እንታይ ክትበልዒ? ዝብላዕ ከይንስእን ፈሪህኺ? ጥዕና እምበር ዝብላዕሲ ተሳእነን። ሕጂ ብሓቂ ድዩ እዚ ሕማም ዱባይ ኣትዩ? ናታው ደኣ ቅድሚ ምኻደን እንድዩ ኣትዩ። ዳኒ ሓወይ ዶ ኣይነገረኩምን? እሱ ጽሉል እንድዩ። ላግጹ ይፍለጥ ቁም ነገሩ። ይላገጽ ኣሎ ኢልና ሰጊርናዮ ንኸውን እቲ ቁም ነገሩ። ባቡየ፣ ብፍላይ ንስኻ ተጠንቀቕ። እሂ። ኣቲ ስቕ ዘይትብሊ። ኣይበለን። ሓባቢእኻ ዝኸውን እኮ የለን። ባቡየ፣ ዝያዳ ንሕማም ሽኮር፣ ሕማም ኩሊት፣ ገለ ሕዱር ሕማም ዘለዎም እዮም ዝቀትል ዝብሉ ዘለዉ። ኪዲ ኪዲ ዋእ፣ ብምንታይ ኢኺ ዝላገብ? ብምትንኻፍ፣ ብምስትንፋስ፣ ብሰላምታ ገለ። እሞ እዚ ደኣ ብንጹር ክቐጽዓና እዩ መጺኡ በልዮ። ይገርመካ እዩ፣ ኣነስ ፈሪሐ። ብዕንጥሻው ብሰላምታ። ቦርኮ። ምድረ ጻድቃናት፣ በዓል ኣምላኽ ኣሎ። እንታይ ደኣ ወሪድኩም? ፌናነት። ሕጂ እውን ኣምላኽ ኣሎ። ምድረ ጻድቃናት፣ ምድረ በዓል ኣቡነ ፊልጶስ እያ። ሓንቲ ንኸውን ኢና። ምድረ የሱስ፣ ምድረ መሓመድ ዘይገደፈስ ንዓኺ ፈቲኪ? ፈቲኹም ጸሊእኹም ኮሮና ኣስመራ ኣትዩ። ፊዮሪ ሒዝካ ተቐቢልካዮ? ተላሊኹም ኔርኩም ሓቀይ ቻይና ከይድካ ከለኻ? ቁም ነገር እየ ዛረብ ዘለኹ ባባ። ጥንቃቐ የድልየና ኣሎ ከም ስድራን ሃገርን። ውይ፣ ሓቅኻ ዲኻ ዳና ሓወይ? ኣይኣመንኩምንን? ቲቪ ኤረ ግበርያ። ናይ ፋዱስን ፈረቓን ዜና ኣለኪ። ንሕማም ቫይረስ ኮሮና ዝምልከት መምርሒ ካብ ሚኒስትሪ ጥዕና፣ ኣብ ኖርወይ ዝምቕማጡ ብኮሮና ቫይረስ ዝተለኽፈ ኤርትራዊ፣ እቲ ሕሙም ዘድሊ ክንክንን ምክትታልን ይግበረሉ ኣሎ። ምስኡ ኣብ ሓንቲ ነፋሪት ዝመጹ እውን ከም ዝውሸቡ ተገይሩ ኣሎ። ቦርኮታት። ኩሎም ዜጋታት ሕጂ ኣይትንቀሳቐሱሉ ኣብ ዝበሃለሉ ዘሎ ግዜሲ እንታይ ክገብሩ መጹ? ስድሮም ከጽንቱ? ከም ዘለዎም ዶ ፈሊጦም መጺኦም ኢልካዮም ባባ? ኣብ ዱባይ ኣብ ትራንዚት ገለ ሓሊፍዎም ይበሃል ኣሎ። እዚኦም ኮነ ኢሎም ንዓና ክልክሙ እዮም መጺኦም። እውይ፣ ሊያ ሓፍተይ፣ እስኺ ኸ ባህሪ ክትፈልጥዮ ዲኺ? እንታይ? ማለትሲ ቅድሚ ጠባይ ፓስፖርት ሓቲትኪ ከም ትሕቆፍስ ርዳእኪ እዩ? ጡፍ ከይብላካ ሓራይ። ጡፍ ወላ እተበልክለይ ኮሮና ስለ ዘይበልኪ ኣይፈርሓክን እየ። ባዕልኺ እኮ ፈሪሕኪ። ዳና ሓወይ ፕሊስ፣ ካልእ ይትረፍ ኣብ ቅድሚ ስድራና ከምዚ ዓይነት ዘረባ ንግደፎ። ኣበይ ኢልዎ እቲ ወግዒ? ዕቡድ። ስነ ስርዓት እዩ ዘድልየና፣ ስርዓት። እንታይ ዝብል ዘሎ? ባባ፣ እቲ ሓቀኛ ባህርና ክትፈልጦ እዩ ዘገድሰካ ወይስ እቲ ሰባትን ገዛናን ክርእዩልና ኢልና ንላበሶ ባህሪ? ኣታ ዘይትገርፈና? ኣታ ኢልክኒ ኢለ ኣቲ ኣይብለክን እየ። ኣነ ስለ ዝልብም። ኣንታ ዝጀመርካዮ ንወድእ። ንምንታይ ካብ ጓል መገዲ ትዕዘር? ጽቡቕ። ንበል ባባ፣ ኣነ ብደገ ብዙሕ ነውርታትን ገበናትን ክሰርሕ ውዒለ። ናብዚ ገዛውትን ናብዚ ገዛን ክመጽእ ከለኹ ስነ ስርዓት ገይረ መጸጽጸጽ ኢለ ኣትየ ተወጻእኹ። ሽዑ ሓደ መዓልቲ ጉደይ ምስ ፈለጥካዮ ዲኻ ትሓፍር ወይስ ኣቐዲምካ ፈሊጥካዮ ምስ ትጸንሕ? ሱቕ ዘይትብል። እንታይ ኢኻ ትብል ደሊኻ? ኣብዚ ገዛ ከምኡ ዓይነት ሰብ ኣለና ድዩ? ባባ ናይዚ ሃተፍተፍ እዩ። የብልና። ጽርፊ ከየደፋፍረና ፊዮና እምነት። እሞ ስቕ በል። ኣይብልን። እንተ ደሊኺ እስኺ ስምዒ። ባባ ንዕላል ክኾነና ክነግረካ። ሊያ ሓፍተይ፣ ካብ ደገ ዝመጸ ናብ ደገ ከኣ ርብሕ ዝበለ ትካል ዘለዎ ሰብ እንተዘይኮይኑ፣ ምስ ካልእ ኣሽንኳይ ክትምርዖ ሻሂ ክትሰቲ ከማን ፍቓደኛ ኣይኮነትን። ከምኡ ተትረክብ ደኣ እስኻሲ ዓይንኻ ምሓሰኻ ዲኻ? እንተ ተረኺቡ ካልእ እዩ። ንዑ ኢለ ግን ምስ ካልእ ምቕራብ ኣይገድፎን እየ። ኣነ ከ ገዲፈዮ ድየ? ምሳኻ እኳ እቐርብ ኣለኹ። ኣይ ካብ ሃብቲ፣ ኣይ ካብ ጠባይ። ፈቲኺ ዲኺ? ሓውኺ ስለ ዝኾንኩ። ካልኣይ ከኣ ንመርዓ ከም ዘይሓተኪ ርግጸኛ ስለ ዝኾንኩ። ውይ፣ ንዓኻስ ዋላ ከምቲ ዝደልዮ ሰብኣይ እንተትኸውን ከማን ኣይምተቐበልኩኻን። እሂ። ምሳኻ ሓዳር፣ ምሳኻ ሓዳር እኮ ዋላ ክትሓስቦ ከለኻ እኮ እዩ ሆሮር ፊልም። ንዕንዶ ግዳ ብዛዕባ እዚ ሕማም ኣረድኡና። ዝያዳ ንመን እዩ ዘጥቅዕ ኢልኩሞ? ንዓበይቲ ሕዱር ሕማም ዘለዎም ከም ሽኮር። ኪድ ዕቡድ፣ ንስኻ ዲኻ ክትነግረኒ? ሓቂ። ኣጆኻ ባባ ኣይትፍራሕ። ከም ትብሎ ዘለኻ እንተኾይኑ ብምእላይ ሽማግለታትን ሕሙማትን ወለዶም ዝረብረቡ እዮም ፈጢሮሞ። ባባ ኸኣ ስቕ ኢልካ ምስ እዩ ትጸለል። እዚ ቁጥዐ ኣምላኽ እዩ። ኣይትዝክርዎን ትኾኑ እምበር፣ ቅድሚ ገለ ኣዋርሕ ኢንፌርኖ ትብል መጽሓፍ ከንብብ ከለኹ ይዕለኩም ነይረ። ዕላልካ ደኣ ሽንኳይ ንሕና ንስኻ ክዝክሮ ዲኻ? ስለ ዝዘከርክዎ እንድየ ዝነግረካ ዘለኹ ባባ። ኣብኡ እንታይ ይብል መሲልካ? ብዝሒ ህዝቢ ዓለም በዚ ዘለዎ ናህሪ እንዳወሰኸ እንድሕር ከይዱ፣ ኣብ ዝመጽእ ዓመታት ዓለም ክትቅልቦም ኣሸጋሪ እዩ። ስለዚ እንተወሓደ ብፍርቂ ክጎድሉ ኣለዎም እዩ ዝብል። እሞኸ? ሕጂ እቲ ከምኡ ዝበለ ሳይንቲስት ሓደ ተላባዒ ቫይረስ ይምህዝ እሞ ኣብ ዓለም ምሉእ ፋሕ የብሎ። እንታይ ክረክብ? ህዝቢ ዓለም መታን ክጎድል ከምዚ ናይ ኮሮና። ኣነ ተኪኤ ዶ? እዞም ትብሎም ዘለኻ ዕቡዳት እዮም። ኣብ ስራሕ ፈጣሪ ክኣትዉ? ነዚ ዓለም መን እዩ ፈጢርዎ? ፈጣሪ። ነዚ ሰብ ከ መን ፈጢርዎ? ፈጣሪ። እሞ እንታይ ድዮም እተዎም ደኣ ብኣና ዝጭነቑ? ነዞም ባዕሉ ዝፈጠረናሲ መግብን ማይን ከይስእነልና ኣይሓሲቡን ድዩ ፈጢሩና? እንተ ደልዩ እኮ ባዕሉ ብሓንቲ ቃል ቀትለና ክእል እዩ። ውይ፣ በጃኹም ግረፉና፣ ግረፉና፣ በጃኹም ኣይተፍርሑና። ኪዲ ቦርኮ፣ እስኺ ኩሉ ድዩ ዘፍርሓኪ? እንታይ ደኣ እዩ ዘየፍርሓኪ? ኮፍ ኢልካ ሰብ ሰርዓልካ ምብላዕ፣ ክዳንካ ቀያይርካ ምውጻእ፣ ኣብ ናይ ሰባት ሽሻይ ከም ኬፍካ ተኸያይፍካ ኣሽኪዕካ ገዛኻ ምምጻእ፣ እዚ ፍጹም ኣየፍርሓኒ። ሓወይ፣ ኣይንደፋፈር ሕራይ፣ ክብረትካ ሓሉ። ዘይትገድፉና፣ ስቕ ክትብሉ ትኽእሉን? ማማ ደወላ። ይሂ እንታይ ኾንኩም? ኣዶ ኩልና ዶ ኣይኮነትን ኣብ ቅድሜና ዘይትዛረባ? ናብኣ እንድያ ደዊላ። ናይ በይነን ዘረባ ኣለወን። እሞ ካባና ዝሕባእ ምስጢር ኣለወን? ዝሕባእ ምስጢር ኣይኮነን። ከም ቁም ነገረኛን ተሰካሚት ሓላፍነት ገዛን መጠን ናብኣ ክትድውል እዩ እቲ ግቡእ። ንሕናኸ? ውይ፣ ኣነ ንስኽን ደኣ ካብ ደቆም ናብ ቤተሰቦም እኮ ንቐርብ። ኣነ ከምዛ ትፈልጥኒ ኣብዚ ገዛ ከዕርፍን ክበልዕን እየ ዝመጽእ። ንባዕሉ ጽሩይ ክዳውንተይ እኮ ኣበይ ከም ዘሎ ዘይፈልጥ፣ ባዕለን ሓጺበን ኣሳሂረን እየን ዘቕርባለይ። ናተይ ኣበርክቶ እተን ደሞዝ እየን። ቦርኮ፣ ደሞዝ እየ። ሞራልካ ከይስበር እምበር፣ እሰን ደኣ ኣበርክቶ ድየን? ወርሒ ምሉእሲ በአን ጥራይ ትኸይድ? ከም መጠን ዘመድኩም ሓደ ሓደ ግዜ ትጸድቁለይ፣ ሓደ ሓደ ግዜ ኸኣ ትልቅሑኒ። እሞ ናትካ ጥራሕ ግበር። ሊያ ሓብተይ፣ ንስኺ ደኣ ጓል መብጽዓ እኮ ኢኺ። ስራሕ ኣይምልከተኪ። እዚ ንስኻ ትብሎ እዩ። ሓቁ ኸ? ደሓን ክሓተኪ እንዶ። ሕብሪ መወልወሊና ሓጻቢትና ተቐመጠሉ ቦታ ትነግርኒ? ባባ ካብ ስሓቕ ኣለኻ። ኣንቲ ሊያ ጓለይ፣ እንታይ ደኣ ክብል? እቲ ትግርኛ እኮ እዩ ካን ጓና ገይሩኪ። ንዕላል ክኾነና ባባ፣ ንእሽተይ ከላ ዝገበረቶ ዶ ከዕልለካ? ሕራይ ንሰምዓካ ዘይንፈልጦ ተለካሲ። ሓደ ግዜ መምህሮም ኣተሲኡ ምስ ዓበዩ እንታይ ከም ዝኾኑ ኢኹም ዘይሓቶም። ሕራይ። ሕጂ ዝበዝሑ ገሊኦም ዶክተር፣ ገሊኦም ፓይሎት ክኾኑ ከም ደልዩ ይነግርዎ ነይሮም። ሓደ ሕራይ። ተምሃራይ ግን ኣነ ምስ ዓበኹ ትምህርቲ ገዲፈ ሸቃጣይ ክኸውን እየ ዝደሊ ይብል። ሽዑ እቲ መምህር ተገሪሙ ስለምንታይ ይብሎ። ዋ፣ ወዲ ክላሰይ ዶ ነይርካ ኢኻ? ኣወድእኒ። ኣወድእዮ ሊያ ጓለይ። ሽዑ እቲ ተምሃራይ እንታይ ይብል መሲልካ ባባ? ሕራይ ቀጽል። ኣነ ምስ ዓበኹ ሰሪሐ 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 ብዙሕ ገንዘብ ኣኪበ ጽቡቕ ገዛን ብዙሓት መካይን ዘለዎ ሃብታም ሸቃጣይ ክኸውን እየ ዝደሊ ይብል። ሽዑ እቲ መምህር ሓሳብ ልብኻ የስምረልካ ኢሉ ንልያ የተስኣ። ምስ ዓበኺ እንታይ ክትኮኒ ትደልዪ ይብላ። እንታይ ደኣ በለት? ኣነ ምስ ዓበኹ ሰበይቱ ክኸውን እየ ዝደሊ። ንመን ኣንታ? ነቲ ሸቂጠ ክህብትም እየ ዝበለ ቆልዓ። እዚኣስ ካብ ገለ ዝኣራረኻያ ወይ ዝደጋገምካያ እያ ትኸውን። ምዃን ከም ዝሓይሽ ካብቲ ሃተፍተፍካሲ። ቦብየ፣ ኣነ ግርዳ መሰታይ። ደሓን እስከ ይኹነሉ። በዓል ዳኒ ሓወይ እኮ ኣስናነን ዝወድኣ ሽጎርማም ከዘናግዑ እኮ እዮም ዕድሚኦም ዝኸዶም ዘለዉ። እንታይ ኣስናነን ዝወድኦ ዕድሚአን ኢልካ ዘረባ? ሽኮር ዝወድኦ ኣስናነን ማለት ግን? እንታይ ሽኮር ዝወድኦ ኣስናነን ደኣ? ዓበይቲ ኣንስቲ ደቂ ደቀን ዝረኣያ እምበር። ንሰን ከ ክብረተን ደይሕዛ ደይውርዝያ? እንታይ ክደግማ ኢለን ምስዚኦም ዝኸዳ? ንሳተን ኬፋት፣ ንሳቶም ከኣ ገንዘብ ደልዮም። ኣንቲ እንታይ ክትብሊ? እሞ ኸኣ ብገንዘበን? እወ። ምጽወታ ኣነ። ንቡርካ ወዲእኻሲ ዘይንቡርካ? ኣንታ እዚ ፈጣሪስ ጸዋር እዩ። ምስዚ ኩሉ ኣበሳና ይጸረና ዘሎ። እዚ ንዘይምእራግ እዮም ዝብልዎ። እርጋን እንተዘይተቐቢልካያ ኣይተቐርበካን እያ። ሰይ፣ ነቲ ክፋእኩምሲ ምኽኒት ደይትስእኑሉ። ሕጂ ኣነ ምንኣስካ ክኸውን ተደልየስ ክኸውን ይኽእል? ዕድመ ቁጽሪ እዩ። ቁጽሪ ዕድሜኻ ክትውስኸሉ ይትኽእል፣ ክተጉድሎ ይትኽእል። እርጋን ግን ክትከላኸሎ ትኽእል ኢኻ። ንበል ንስኻ ሕጂ ሓንቲ ሞዴል መኪና እሞ ተሃለወካ፣ ሽዑ በዓል ሊያ ኣይኮነ በዓል ፊዮና እምነት ብጎባ ዓይነን ምጠመታኻ። ንምንታይ? ባባ ዝብለካ ኣይምረኸብካን። ብጀካ ደቅኻ። ኩለን ተኪ፣ ተኪላ፣ ኣሞረ። ኣሞራ ኣብላዕኻ። ውይ፣ ኣታ ባባ፣ ሞተይ ከይኣኽለንስ ቀባሪ ከኣ ክሰን ኣሞራ ክበልዓኒ? እንዳዕልካ፣ እቲ ዘረባኻ እንድዩ። ይቕሬታ ዝወደይ። ሕጂ ግዳይ ጀምርናዮ ንወድእ። ብስራሕ እንተዓበኻ፣ ብስፖርት ተሃኒጽካ እንተመጻኻ፣ ብድልዱልካ ዓራት ከይሓዝካ እውን ክትመውት ትኽእል ኢኻ። ግን ሓቁ እዩ። ሕጂ ንስኻ ባቢ ካባይ ትንእስ ሒዝካ ክትዘውር ትኽእል ኢኻ። ዘይዓቕሚ ገንዘብካ እዩ ሒዙካ እምበር። ችሊ ቦርኮ፣ ሕልናይ እምበር ገንዘብ ኣይሕዘንን እዩ። ምስ ትምኒት ከቢረሲ ምስ በዓል ማሚት ሕሱር ህይወት። እዞም ገለ ገለ ናይ ወጻኢ ገለ ሃብታማትን እኮ ንሱ እዩ ስራሖም። ብጣዕሚ እዩ ዘስሕቐኒ። ንዓይ ጓል ጓሎም ትኣክል ክምዕዱኻ ክመኽሩኻ እናተጸበኻስ መሰታኻ እውን ይኹን ደፊሩ ክሓተካ ዘይክእል ሕቶ ይሓቱኻ። ሕሱራት ኮይኖም ኣይትኽበሩ ኢልዎም። ሕጂ በጃኹም እዚ ዘይውርዙይ ተግባራቶም ኣይትዕሉኒ። እዚኣቶም ጽሉላት እዮም። ኣዴኺ ግዳይ እንታይ በለት? ማማ ጽባሕ ክትኣቱ እያ። እዋ፣ ደሓን ዲኺ? እንታይ ከይትኸውን? ናይ ዱባይ ኤምፒ ከይሕዝዋ። ኣንታ ንስኻ ኸኣ። እንታይ ደኣ እሞ ክብለ? ገዛውትናን ዱባይን ዶ ኣመሳሲለ ንዓቀይ? ካብ ሕማም ደሓን ድያ? ዝበለትኒ ነገር የለን። ንብረት ኣለኒ ተቐበልኒ ኢላትኒ። ሆረር ፊልም ደኣ ሕጂ እንድያ። ኣዴኻ ዶ ህይወትካ? ከባድ ግድል። ደሓን ዲኺ? እንድዒ፣ ፈሪሐ። ሕጂ ኸ እንታይ ዘፍርሕ ነገር ተፈጢሩ? ናይ ማማ። ከይትሓምም ዲኺ? ከይትርክመና እምበር። ኣብ ክንደይ መዓልቲ እዩ እሞ ዝፍለጥ? ኣብ 14 መዓልቲ። ክሳብ ሕጂ ከምኡ እዮም ዝብሉ ዘለዉ። ካልእ እውን ዘይተፈልጠ ነገር ክህልዎ ይኽእል እዩ። ክልተ ሰሙን ማለት እኮ ክትመጽእ ከላ እንተሒዝዎስ፣ ክትኣቱ ከላ እውን ኣይፍለጥን እዩ ማለት እዩ። እወ። እሞ እንታይ ደኣ እዩ ዝግበሮ? እንደ። ኣንታ ንስኻ ጥዑይ ዲኻ? ወላ ኣብ ድሮ ሞት ዲኻ ትስሕቕ? ሞት እኮ እዩ ዝመጸና ዘሎ። እሞ እንታይ ኢና ክንገብር? ካብ ኣየርፖርት ተሕሊፎማ እቲ ኺላ ገዛ ምምጻእ ኣይተርፋን እዩ። ወላ ንሶም የሕልፍዋ። ንሕና ግን ገለ ክንገብር ኣለና። እንታይ? እንድዒ ገለ። እውይ፣ በቃ ከምዚ ኣብ ወዝቢ ክንማወት ኢና። እሞ ኸኣ እንዳፈለጥና። እውይ፣ ከፍርሓካ። እንታይ ኢና እሞ ክንገብር? ንሕና ኣብ ገዛ ናይ ስድራና፣ ብስቤዛ ናይ ስድራና ኢና ንነብር። ኣብዚ ዕድመ እዚ ነናትና ገዛ ክህልወና ነይርዎ። ሽዑ ንሰብ ኣይትእትወና ክንብሎ። በቃ፣ ንስኻ ኸኣ ኣሽሙር ተራእየካ ምሽ? ፕሊስ ዳኒ፣ ኣነ ክመውት ኣይደልን እየ። ክመውት ኣይደልን እየ? እወ፣ ክመውት ኣይደልን እየ። ኣቲ ታዋንክቲ፣ ኣነ ዳ ብድሌተይ ኬፍ ሂቡኒ፣ ጽባሕ ብሓደ ነውረስ እሞ ተታሒዝና ክንከይድ ክተራኽበኒ ኢለ እንድየ ቆጺረዮ። ንመን ኢኻ ትቖጽሮ? ምስ መን ኢኻ ከራኽበካ? ንሞት፣ ምስ ፈጣሪ ከራኽበኒ። ምኽንያቱ ኣነ ብዙሕ ሕቶታት እዩ ዘለኒ ንፈጣሪ። ደሓን፣ ተላገጽ። ክመውት ኣይደልን እየ ትብልኒ? ኣይትሓፍርን ዲኺ? ኮሮና ወለንታውያን ይሓትት ኣሎ ድዩ? ፈቲኺ ዲኺ ትሞቲ? እሞ ኣነ ክመውት ኣይደልን እየ። ኣነ ብዙሕ ሕልሚ እዩ ዘለኒ፣ ብዙሕ። ዝበዝሐ ግዜ ኣብ ድቃስ ኣሕሊፍክዮ ደኣ ብዙሕ ሕልሚ ክህልወኪ እምበር እንታይ ደኣ። ሕልምታትኪ በብቑሩብ ኣብ ተግባር ተትቕይርዮም ነይርኪ፣ ሕጂ ምተፋኾሱልኪ። ልያ ተወልደ ምስ ስድራ ነበረት፣ ብዘይ ታሪኽ ሞተት። በቃ፣ ክልተ መስመር ኣይትመልእን እያ ታሪኽ ህይወትኪ። ኣነ እኮ ፈሪሐ ከተተባብዓኒ እየ መጺእካ፣ ከተባህርረኒ ኣይኮንኩን። ዓቢ ናይ ገዛና ኢኻ። ዘይቁሩብ በተን ኢንግሊሽ ስለ ትበልጸኒ ኢኻ እምበር። ቁሩብ? እወ፣ ቁሩብ። ልክዕ ካብ A ክሳብ Z ዘሎ ፍልልይ። ናበይ ቁሩብ? ሕራይ ደሓን ይኹነልካ። ፕሊስ ዳኒ፣ እዞም ገዛ ተሰምዑኻ ተዛረቦም። እንታይ ኢለ ክዛረቦም? ማማ ተኺላ ናብዛ ገዛ ከይትኣቱ። ካብ ገዛ ሓሊፋ ደኣ ናበይ ክትኣቱ ደሊኻያ? እንድዒ፣ ግን ናብ ገለ። እንድዒ፣ ግን ናብ ገለ። እንድዒ፣ በቃ ገለ። በቃ፣ ካልእ ዘረባ የብልክን ድዩ ስኺ? ሕጂ መስዩ፣ ኪዲ ደቅሲ። ጽባሕ ንግሆ ብሓባር ኮይንና ንዝትየሉ። ከም ዝመስለኒ ግን እስኺ መሕቢእኺ ሓሲብኪ ተትሓድሪ ይሓይሽ። ኣነ ደኣ ናበይ ክኸይድ? እንድዒ፣ ግን ናብ ገለ። ከምኡ ጌርኪ ትጠምትኒ። እውይ፣ ከፍርሓካ። ደሓን፣ ተላገጽ። ብምንታይ እሞ ዝመሓላለፍ? ብምንባር። ብምንባር። እወ፣ ብምንባር። ብፍላይ ንሕና ኤርትራውያን ኩሉ ንጥቀመሉ ሜላን መነባብሮን ነዚ ሕማም የመሓላልፍ። ከመይ? ኣፍ ንኣፍ ተዋሂብና ኢና ንዕልል። ሓደ ሓደ ግዜ ኣፍ መተዓልልትና ጨኑ ከም ዘሎ እቲ ዕላል ምስ ተወደአት እዩ ዝርደአና። ንዓ ዝወደይ ኣይተላግስ፣ ኣርጺብካ ንገረኒ፣ ጓል መንገዲ ተምጽእ። ስለምንታይ ኢኹም ተጨኒቕኩም? ኣምላኽ ኣሎ እንዶ? ማርታ ጓለይ፣ ስለ ዘሎ እንድዩ ዝመዓድካኒ ኢልና። ከም ዘሎ ፈሊጥና ከኣ እቲ ክንፈልጦን ክንገብሮን ዝግብኣና ንገረና። ባባ፣ እቲ ቢለ ክነግረካ፣ ኣይትፍራሕ፣ ኣይትደሃል። ጽን ኢልካ ስምዓኒ። ምኽንያቱ ልዕሊ ሕማምን ሽግርን ፍርሕን ጎደሎ ፍልጠትን እዩ ንሰብ ዝያዳ ዘጥፍኦ። ሕራይ ዝወደይ። ጽቡቕ። ንሕና ከምተን ምዕቡላት ሃገራት ነናትና መደቀስን ነናትና መኣድን ዘለና ውሑዳት ኢና። ኣብ ሓንቲ ክንድዚኣ ገዛ ልዕሊ ሓሙሽተ ዝቕመጡ ኣለዉና። መኣድና ክቢ እያ። ኩሉ መነባብሮና ምስ ምእካብን ምትንኻፍን ዝተተሓዘ እዩ። ስለዚ ብትንፋስን ምትንኻፍን ይሓልፍ እዩ እንተኢሎምኻ። በቃ፣ ሓንሳብ ተኣትዩስ ኣኺሉና። እውይ፣ ከፍርሓካ። ስቕ በሊ እስኺ ኸኣ፣ ከፍርሓካ፣ ከፍርሓካ ኣይትበሊ። ቀጽል ዝወደይ። ስለዚ እንታይ ንግበር? ስለዚ ንሕና ከም ኣፍሪቃውያን ኣብ ቤትና ከይኣቱ ምክልኻል ጥራሕ እዩ ዘዋጽኣና። ናትና እንዶ ንግበር። ንስኺ፣ እቲ ሓንጎልኪ ከም መቐመጫኺ እንተዝሰፍሕ ከመይ ጽቡቕ ነይሩ መስለኪ? ሓቀይ፣ ብዛዕባ ማማ ገለ ንሕሰብ። እዋ፣ ማማ እንታይ ኣእትይዋ ኣብዚ ጉዳይ? ካበይ ድያ ትመጽእ ዘላ? ተመጸት ከሞ ካብዚ ሕማም የድሕና ኢልኪ ጸሎት ትገብሪ እምበር ከም ዝሓመመት ርግጸኛ ኮንኪ ትዛረቢ? ከም ዝሓመመት ርግጸኛ ኣይኮናን። ከም ዘይሓመመት እውን ርግጸኛታት ኣይኮናን። ንምርግጋጹ ክልተ ሰሙን እንድዩ ዘድልዮ ሓቀይ። እዋ። እሞ ሎሚ ክትኣቱ እያ። በጃኹም ገለ ንሕሰብ። ዝሕሰቦ ጉዳይ ኣይኮነን። ካብ ኤርፖርት ተሕሊፎማ ትኽ ኢላ ናብ ገዛ እያ። ንሕና ኸ? ከም ቀደምና። ክረኽባ ዘይደሊ ኸኣ ካብ ሕጂ መሕብኢ ይድለ እምበር ካብ ገዛ ሓሊፋ ትኸዶ የብላን። ኦ፣ በል ኣኽለኩም፣ ኣብ ፈተና ኣይተእትዉና። ብሰላም ክትመጽእ ጥራይ ጸሎት ንግበር። ኣነ ክገድፈኩም፣ ስራሕ ክኣቱ እየ። ንዓባ ገለ ንወስን። እንታይ ክንወስን? ዝውስኑ እቶም ሰብ ገዛ እዮም። ንሕና ኸ? ደቆም እንዲና። ትማሊ እኮ ነጊረኪ እየ። ኣነ እኹልቲ እየ። ድላየይ ክገብር መሰል ኣለኒ። ኣብ ድሌታትኪ ጥራሕ ዝሕጸር ኣይኮነን። እኽልቲ ኢኺ። ከዕብዩኺ ጥራይ ሓላፍነት ዘለዎም። ብዝኾነ፣ ቅድመይ እንድሕር መጺኣ ዘይምትንኻፍ፣ ብማይን ሳሙናን ኢዳ ትተሓጸብ። ርሕቀትኩም ሓልዉ። From Italy tonight, the most staggering toll yet, 475 deaths in just the last 24 hours. And again, this happened in a country with a severe lockdown, with more doctors and beds per capita per person than here in the U.S. And tonight, Italians recording messages to send out to the world their warning. Here's ABC's Maggie Rulli. Tonight, Italy staggering as the virus rages. 475 more deaths in 24 hours, the most in a single day. The death toll approaching China's, but Italy with just a fraction of the population. New video inside an ICU unit in the hardest hit part of Italy shows doctors fighting a relentless battle, working endless hours. One physician confiding there are ሄልያ ጓለይ። ባባ ገለ ንግበር። እዚ ሕማም ዓለም ሙሉእ የጽንት ኣሎ። ዜና ክርኢ ጸኒሐ። ብፍላይ ኢታሊ፣ ኢታሊ የጽንት ኣሎ። እውይ፣ ከፍርሓካ። ሊያ ጓለይ፣ ንዕሞ እተዊ። እንታይ ኮንኪ፣ ደሓን ዲኺ? ነብሰይ ቀጥቀጥ ክብለኒ ጀሚሩ። ኣይትጨነቒ። እዚ ደኣ ናይ ኩሉ ፈራህ ምልክት እንድዩ። ብሓቂ። ሕጂ ግዳይ ብዛዕባ ትምኒት ንዛተ። እንታይ ክገብራ ኢኺ ደሊኺ? ባባ፣ ብኻ ይኽእል ኢልካያ ነይርካ። ድኻ ምስላ ድኻ ድዮም ዝብልዎ? ሕሉፍ ገዲፍና ብህሉው ንዛረብ። ስለዚ እንታይ ንግበር? እንድዒ፣ ገለ። እንታይ ገለ? ባባ፣ ንምንታይ ኢኻ ካባይ ትጽበ? ንስኻ ዶ ካባይ ኣይትዓብን? ርእይቶ ክሰምዕ ደልየ እምበር፣ ኣነ ደኣ ወሲነ እንድየ። እንታይ? ትምኒት ንዓይ በዓልቲ ቃል ኪዳነይ እያ። ኣብ ቅድሚ ፈጣርን መራሕቲ ሃይማኖትን ቤተሰብን ዝተመሓልና ሰብ ቃል ኪዳን ኢና። ምስ ትምኒት ዋላ 100 ሞት እቕበሎ እየ። ዋ! ንስኻ ሞትካ ንሳ እንተሓወየትከ? ሊያ ጓለይ፣ ምጥንቃቕ ጽቡቕ እንድዩ። ሞት ግን ሓሚምካ ጥራይ ኣይኮነን ዝመጽእ። ሞት ኣብታ ጽሑፍቶኻ ክመጽእ ግድን እዩ። ሕማቕ ግዜ ግን ከተዓዛዝበካን ከፈራርደካን እዩ ዝመጽእ። ስለዚ? ትምኒት ክትዕዘበንን ክትፈርደንን ኣይደልን እየ። ንዓይ ሰበይተይ እያ። ከም ኣዴኺ ኸኣ እቲ ውሳነ ንዓኺ። ውይ፣ ወይ ኣብዚ ገዛ ዘለዉ ሰባት ኩሎም ከፍርሑኻ፣ ፈጺሙ ትርጉም ህይወት ዘይርድኦም። ሓይልን ሕልናን የብለይን። መን እዩ ሕማም? እቲ ትብልዮ ዘለኺ ንብረት። ዋእ፣ ዝኣኽለን ጥሒነን በዓል ማርያም ዳዲ ዝበሃል። እንታይ ደኣ እዚ ኩሉ ዝመጸኪ ክዳውንትን መግብን ሕማም ኢልኪ ዘይኣበኺ? ሽዑ ከምዚ ናይ ሕጂ ኣይኮነን። ኣይፈራሕክን? እንታይ ኮይነ? ብምትንኻፍ፣ ብምስትንፋስ ዝመሓላለፍ ቀታሊ ሕማም ኣብ ዘለዎ ሃገር እኮ እያ በጺሓ መጽያ። እሞ እንታይ? ሕማም እንተዝህልዋ ድዩ ኣሕሊፎማ ኪዲ ገዛኺ ተባሂላ? እንድዒ፣ ገለ ዘይተረድኦም ጉዳይ ይህልዎም ይኸውን እምበር። ዋእ! እውይ፣ ከፍርሓካ። ሊያ ሓፍተይ፣ ክንደይ ዓይነት ፍርሒ ድዩ ዘሎ? እንድዒ፣ ብዙሕ፣ ብዙሕ። ብፍላይ ኣብዚ ገዛና ማዕረ ቁጽሪ ህዝቢ ዓለም ፍርሒ ኣሎ። እሞ እዚ ኩሉ ፍርሒ ተጻዊርካ ካብ ምንባር ሓንቲ መዓልቲ ትብዕ ኢልኪ ብሓንቲ ሞት ዘይትገላገሊ። ማሚ፣ ባባ፣ ማማ መጽያ። ኦኬ። እንታይ ደኣ ኣብዘን ሳልስቲ ዕብርብር ኢልካ? ኣጥሚሞኻ ድዮም እዞም ቆልዑ? ከምኡ እንድዩ። ኣብ ደቅኻ ተበጺሕካ እኮ። ዋ። ባባ፣ ኣነ ኣጥሜካ? ፍርሒ ማማ። ናይ ምንታይ ፍርሒ? ኢሂ ተኪኤ። ትብል ኣላ። ደቅና ዶ ይዛረብዎ ይብሎም። እወ ማማ፣ ፍርሒ እዩ። ክልቲኦም እዚ ሕማም ንዓኻ እዩ ዘጥቅዕ፣ ክትልክመካ እያ ክብልዋ ቀንዮም። ማርታ፣ እዛ ባህሪ እዚኣ ተትገድፍያ ትኽ ኢልኪ ገነት ምኣተኺ። ግድን ኣይኮነን ኣብዚ ገዛ ድቐነየ ጸብጻብ ክትህቢ። ኣንታ ተኪኤ ቆልዓ እንድያ። ኖ፣ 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 ትምኒት። ኩሉ ሕማቕን ጽቡቕን እኮ ካብ ቁልዕነትካን ካብ ገዛኻን እዩ ዝብገስ። ስለዚ እዚ ሕማቕ ካብዚ ገዛ ከይወጸ ከሎ ክእለ ኣለዎ። እሞ ኣነ እንታይ ሕማቕ ገይረ ድየ? ማርታ፣ የሕዋትኪ ነዴኺ ጸሊኦም ንዓይ ፈትዮም ኣይኮኑን። እቲ ጽሉል እንዳተላገጸ እዩ ዝምህር። ሊያ ኸኣ ፍርሃ ትርኢ ዘላ። ከም ጸብጻብ ግን። ኣንታ ተኪኤ፣ ኣይተጨንቃን ኣይተሰክፋን። ከምኡ ተበለትኒ ጠባይ ደቀይ ዶ ጠፊእኒ እዩ? እቲ ጽሉል ግዳ ደንጉዩ። ኣነስ ዋላ እንዳጸለለኒ ንፍቕ እየ ዘብሎ። ሽል እንድያ ትብል እዛ ገዛ ብዘይ ብኡ። ዕምሪ እኳ ክነውሕ መጺኡ። ዳኒ ወደይ። ኣብ ዘለኺ። ተተናኺፍኩም ጥራሕ ከይትኾኑ። ዋእ፣ ሳኸኻ መዓስ ትፈርሕ ንዓ ግዳ ማማ ስዕመኒ። ነገር ይዛረብ ዘለኹ። እንተኾይና ቴሌፎን ክትዓጽያ ኣላ። ቻርጅ ወዲኣስ እቱ ምስ በልኩ ቻርጅ ግበርያ ኢለያ ንማርታ። ክኸውን ኣለዎ። በዓል ትርሓስ ምሳኺ ድየን መጺኤን ብሓንቲ ነፋሪት? እወ፣ ወረ ብሓንቲ ታክሲ እውን ኢና መጺና። በቃ እሞ፣ ቴሌፎን ክፈትያ እሞ ደውልለን። ኣንታ ቆልዓ፣ ዝኾነ እንዶ ንገረና። ባባ፣ ኣብታ ነፋሪት ዝተጠርጠረ ሰብ ኣሎ። ደደዊሎም መልስዎም ኣሎ። እውይ ኣነ ደቀይ። እንታይ? እውይ ኣነ ስድራይ። እውይ ለኪመ እኮ ደውለለን፣ ተሪፉኒ። እውይ መርገም፣ ወይ መርገም፣ ወይ መርገም፣ ወይ መርገም። ማማ ኮይኑ እዩ። ሕጂ ህድእ በሊ። ማርታ ከተናኺፍኪ ዲኺ? ኣነ ሰኪኤኸ? ቦርኮ፣ ንስኺ ኣይትሓስዊ፣ ሓቂ ተዛረቢ። ሰብ ክትውደ ደሊኺ? እንታይ ይበሃል እዚ? ኢሂ ማማ፣ እንታይ ኢላትኪ? ትምኒት ንገርና ኣባይ ትቕለውና። ኩሎም እቶም ምሳና ዝመጹ ተወሺቦም። በይኖም? ኖ፣ ኖ። ትርሓስ ምስ ስድራኣ። እቶም ካልኦት እውን ከምኡ ምስቶም ዝረኸብዎም ስድርኦም። በቃ ትምኒት፣ ዘረባ ሰብ እኳ ኢኽን ዝሰምዓ ኮንክን። ባባ ህድእ በል። ኮይኑ እንድዩ። ሕጂ ብዛዕባ ፍታሕ ነዕልል። እንታይ እዩ ጠንቂ? እቲ ሓቂ ኣብኡ ምስ ከድና ኢና ክንፈልጦ። ንስኻ ከኣ በል ርሓቕ ካባና። ይገርም እኮ እዩ። ልያ ትልብመሉ ግዜ ረኪብና። ግደፍ ኢላ እኮ ለሚናትኒ እያ። ሰኣን ምስማዕ። ባባ በጃኻ፣ ኣምላኽ ኣሎ፣ ኣጆኻ ኣይትፍራሕ። ኪድ ንስኺ ኸኣ። ንሕና ኸ የለን ኢላ ክንፈልጥ። ባባ ህድእ በል። ኮይኑ እንድዩ። ሽኮርያ ደይባትካ እያ መስለኒ ሕራቕ ሕራቕ ትብል ኣላ ነብሲ። ዳንኤል ወደይ፣ እቲ መዐቀንን መድሃኒትን ጠርንፈሉ። ሕራይ፣ ንዓኽን ዘድልየክን ከሎ ድዩ? ይምጹና እሞ ምስኦም ኢና ክንዘራረብ። ርግእ በል ተኪኤ። ተጋግየ እንድየ፣ ይቕረ ግበረለይ። ንዓኻ ኣይሰማዕኩኻን፣ ንዳንኤል ወደይ እውን ኣይሰማዕክዎን። ሕጂ ኩሉ ኮይኑ እዩ። ንፈጣሪ ጥራይ ምሕረት ክህበና ንለምን። ዝገበርካ ምስ ገበርካስ ፈጣሪ ፈጣሪ ንብል። ትምኒት፣ ንሕና ከም ሰብ ኣይንሓስብን፣ ንሱ ዝደልዮ ኣይንገብርን። በቃ ኣኺሉና። ናይ ህይወትና ጉዕዞ ሓላፍነት ኣይንወስድን። ንጌጋና ሰይጣን ኣስሒቱና። ንጸገምና ፈጣሪ ኣሎ። ናይ ጌጋና ኮነ ናይ ጸገምና ሓላፍነት ኣይንስከምን። ፈጣሪ እኮ እንተ ሓገዝካዮ እዩ ዝሕግዘካ። ቦርኮ ደኾና ሰባት። ቀልጥፈኒ እታ ቆልዓ! ቀልጥፈኒ! ረኺበያስ ኣነ እንታይ ምኾነ እየ? ልያ፣ ልዩ፣ ልያ ሓፍተይ፣ ሓፍተይ ናይ ብሕተይ፣ ኣነ ተሪፈ፣ ኣነ ንብሕተይ። ንስኺ ሰበይ፣ ንስኺ ጎረቤተይ። ንዕባ ውፂ ካብዛ ናይ ኮሮና ሸላ። ሎምስ ናፊቐዮ ትዕሽነትኪ ወላ። ልያ ሓፍተይ ግዲ ዘይብላ። እንዳ ነገራት ገለ ኣይተፍርሓኒ። ምፍራሕ ሓሊፉካስ ሕጂ ኸኣ ተብክየኒ ደሊኻ? እዚ ደርፈይ ከብክየኪ ደልዩ? እወ። በቃ እሞ ደሓን ንስኺ ደቅሲ። ኣነ ግን በዚኣ ገይረ ትኽ ኢለ ስቱድዮ ክኸይድ። እንታይ ክትገብር? ደርፊ ክሰርሕ፣ ቃው ቃው ከብላ። ከምዚ ናይ መርዓ ገለ ዝበሃሉ ደረፍቲ፣ ንስኻ ኸ ናይ ሓዘን ደራፋይ ክትበሃል ማለት ድዩ? እየ። እሞ እንታይ ደኣ ክደርፍ ትብለኒ? ክደርፍ እኮ ኣይጸናሕካን፣ ክትበኪ ኢኻ ጸኒሕካ። ልያ ሓፍተይ፣ ሞራል ሰብ ኣይትስበሪ፣ ደሓን ደይሰማዕርኪ ከይትኾኒ እሞ ክደግመልኪ። በጃኻ ኢለካ ግደፈኒ። ብነብሱ በኸዩ በኸዩ ይመጸኒ ኣሎ። እሞ ጽቡቕ፣ ይደግመልኪ፣ ምሽዑ ተታሒዝና ጫጭ ንብል። ፕሊስ ዳኒ፣ ተፍርሓኒ። ኣነ ብኽያት ዝበሃል ኣብ ገዛና ክመጽእ ኣይደልዮን እየ። ውይ፣ ከፍርሓካ። እንታይ ደኣ እዩ ደየፍርሓኪ? መርዓ፣ ሓጎስ፣ ገለ። መርዓ ምስ ድኻ። ውይ፣ ወይ ኣነ ወይ ክብል እየ። ዋ፣ እቶም ዘፍርሑ ሓሳባት ካበይ ኢኻ ተምጽኦም ዳኒ? ኣነ ብሰንኪ ዘረባኻ እዚ ህይወተይ ናይ ጎስት ፊልም ዝርኢ ዘለኹ ኮይኑ ይስምዓኒ ኣሎ። ጸላኢ ክፍራሕ። ደሓን ስምዕኒ። ኣብ ዘለኻዮ ኮላላ። ኣበይ ኣሎ? ላግጺ ይጽናሓልካ ዳኒ። ርሕቀትካ ሓሉ። ንስኻ እውን ምስኦም ትዘራረብ ኔርካ ኢኻ። ኩሉ ምንቅስቓሳትካ ካብ ሽቓቕ ንደሓር ግበሮ። ናብዚ ገጽካ ከይትሓልፍ። ሽቓቕ ምእታው እኮ ኣይተርፈክን እዩ። ኣይኣቱን እየ። ወላ ካብ ሽንቲ ዲኻ ክትሕረሚ? ንስኻ ሓውና ዲኻ ዋላ ጎረቤትና? እየ። ካልኣይ ሽቓቕ እኮ ኣለና ውሽጢ ካንሸሎ። በቃ ከምዚኣ ኮይና ብሓንቲ መዓልቲ ተፈራሪድና። እወ፣ ሕውነት ዶ ፍቕሪ ከይትብለኒ። ክልቲኦም ብህይወት እንተሃልየ ጥራሕ እዮም ዘገድሱኒ። ፈንጂን ኮሮናን ፈላልዮ። ከመይ? ኮሮና ክትድሕን ዕድል ኣለካ። ፈንጂ እዩ ቀዳመይቲ ጌጋኻ ሞትካ እዩ ዝበሃል። ንኽልቲኦም ግን ተጠንቀቕ እዩ ዝበሃል። ናይ ፈንጂ ግዳ ጽቡቕ፣ ከይከድካዮ ከማን ኣይመጸካን። እዚ ግን እሞ ጸሚኒ። እዋ፣ ገዛና መቓብር ኮይኑ ይስምዓኒ ኣሎ። እሂ፣ ንበይንኻ ናይ ቀባሮ ድምጺ ይስምዓካ ኣሎ ድዩ? ንመጀመርታ ጥዕይቲ መልሲ መሊስኪ። የቐንየለይ፣ ኣሸጊረካ። ገንዘብኪ ሽግር ሓፍተይ። ኣነ ዝብለኪ ዘለኹሲ፣ ገዛና ምስ ከዱስ፣ እዚ ገዛ ሽድ ኢሉ፣ መቐረት ናይ ስድራ ሕጂ ይርድኣካ። ሓቆም እዮም። ወላ እቲ ዝጸበቐ ገዛ ብዓለም ብዘይ ሰብ መቓብር የብሉ። እቶም ምዕቡል ገዛ ንምግዛእ ዝሽገሩ ከም ምኽንያት ዝጥቀሙላ ዘረባ እያ። ወይ ከኣ ተኻረይቲ ይኾኑ ዘካርዮም ከይሽገሩ። እምበር ኣነስ ኣብ ሓንቲ ኩሉ ነገር ዘለዋን ጽብቕቲ ከተማን ብዘይ ዝኾነ ይኹን ሰብ ንበይነይ ክነብር ይደሊ እየ። እሞ ንክርስቲያኖ ሮናልዶ ተቓጠብዮ። እንታይ ክገብረለይ? ምሽ ንመናጀሩ ደሴት ገዚኡሉ ይበሃል ነይሩ? ንዓኺ ከኣ ተገዝኣልኪ። ማዕረፍ፣ ሕጂ እንታይ ተዛሪበ ገለ ኢልካ ዲኻ? እምበርከ፣ ትሓስብዮ ኔርኪ ኢኺ? ካብ ንከም በዓል ከማኻ ሓንቲ ጂንስ ክገዝኡልካ ዓቐብ ዝኾኖም፣ ንዕኦም እናሓለምካ ሞት ይሓይሽ። ዋይ ሊያ ሓፍተይ፣ ኣነ ደኣ ማዕረ ክንድዚ ኣብ ሞያ ምቅጣብ ነዊሕ ራኢ ዘለኪ ዘይመስለኒ ነይሩ። እንታይ ደኣ፣ ብሽም ፍቕሪ ሓንቲ መኪና ገዚኡ ናይ ነዳዲ ዝሽገር ሰብኣይ ምስኡ ዝነብር ይመስለካ ነይሩ? ኖ፣ ከምኡ ዘይኮነስ፣ ተረኺብክስ? ምሽ፣ ሊያ እኮ እየ። ኣብ ኣረጊት ሞዴል ኮይኑ ክላክ ዝገብረላ መንእሰይ ዘሕርቓ ተጸዊጋ ትጥምቶ ሊያ ተኪኤ እየ። ኣነ እኮ ዝገርመኒ፣ ገዛና ናይ በይንኺ መምህር ፈሊዮምልኪ ነይሮም ድዮም? ናይ ምንታይ መምህር? ከምዚ ሳይንስ ፊክሽን ፍቕሪ ዘረድኣኪ። ምስ ከምዚ ከማኻ ኣብ ሳይንሳዊ ፊክሽን ጭንቀት ዝነብር ሓው እንተለካ፣ ካብኡ ዝዓቢ መምህር የለን። ሕጂ ግን ይኣኽለና። ፕሊስ፣ በጃኺ ሊያ ሓፍተይ፣ በጃኺ፣ በጃኺ ትምለስኒ። ካበይ እየ ዝመልሰካ? ካብ ሕልሚ። ኣነ እኮ ንክርስቲያኖ ሮናልዶ ኣሸንኳይ ክቃጠብ ገለ ክሓስብ፣ ነዛ ብቲቪ ቲፈዝኦም ምዃና እያ ተሻቑረኒ። እሂ፣ እንታይ ኮንካ? ካብ ናይ ምምሕዳርና ጋንታ ንላዕሊ ቲፌዞ ዝምልከተኒ ኮይኑ ይስምዓኒ። ውይ። ንነብስኻ ባዕልኻ ድርባይ ምዃንካ ስለ ዘእመንካያ። ደሓን ሊያ ሓፍተይ፣ መዋድቖኺ የጸብቐልኪ። ኣብ ሓንቲ ኣረጊት ዓራት ሰብኣይ ውይ፣ ዳኒ፣ ዋ። ስምዕኒ እሞ፣ ኣነ ዝብለኪ ዘለኹ፣ ሕጂ ገዛና ኣይናፈቅክዮምን? እንታይ እዋኒ፣ ሕጂ እንድዮም ከይዶም። እወ፣ ግን ብውሕዱ 14 መዓልቲ ክፍለዩና እዮም። ከምዚ ኣነ ውሽጠይ ከም ገለ ተሰሚዕኒ ከይተረድኣኒ ናይ ሓዘን ደራፋይ ተቐየርኩ። ገለ ነገር ኣይተሰማዓክን? ክሳብ ሕጅስ እንድዒ። ቁሩብ ከ ምሻለኪ? ዎው፣ ምሳኻ እኮ ፈሊጠካ ኣለኹ። እወ፣ ናፊቐዮም ኣለኹ። እሂ ደኣ ሕጂ እወ። ምኽንያት ኣለኒ። እሞ እንታይ እዩ ንገርኒ? ንሳቶም ኣብ ዘጥረይዎ ገዛን ንብረትን ስለ ዝነብር። እውይ፣ ክትጎርሒ ኣብ ዕሽነትኪ ዘሎ ጉርሕን ተንኮልን ክኸፍእ ምስ መጹ ከይሰጉኺ ዲኺ? እወ። ሊያ ሓፍተይ፣ ብጣዕሚ ፈትየኪ፣ ግድን ሓቒፈ ክስዕመኪ። ዳኒ። ዳኒ። ኣቤት። ዳኒ ሓወይ፣ ንዓሞ። ደሓን ዲኺ? ዳኒ ሓወይ፣ መጽሓፍ ቅዱስ ምሽ ነይሩ ኣብዚ ገዛና? እወ፣ እዩ እሞ። እንድዒ፣ ፈሪሐ እንዴ። እሞ መጽሓፍ ቅዱስ በትሪ እዩ። እንታይ ትላገጽ እንዶ? ኣነ ብመጽሓፍ ቅዱስ ዝላገጽ ሰብ ከፍርሃኒ መዓት እዩ። ኩሉ የፍርሓኪ፣ ብፍላይ ሓቂ ዘበለ። መጽሓፍ ቅዱስ ምንባብ ሕማቕ ኣይኮንኩን ዝብል ዘለኹ፣ ግን ክተንብብዮ ይመስለኒ። እንታይ ደኣ ክገብረሉ? ኣንጭዋ ክቐትለሉ? ከንብቦ እምበር እንታይ ደኣ? ኣብ ሞባይልኪ የብልክን ድዩ? ኣለኒ እምበር። እሞ እንታይ ደኣ? እቲ ናይ ቀደም ዓቢ መጽሓፍ እየ ደልየ። እሂ። ጽድቅን ምሕረትን ብሚዛን ኢሎም ደው ኢሎም ድዮም? ኣረ ገድድ ንዓኻ ዝሓትት ኣበይ ዘሎ እንዶ ሃበኒ። ምሳይ ኣሎ፣ የንብቦ ኣለኹ። እሞ ብለይቲ ከይደቀስኩ እየ ሓዲረ ክበኪ። እዚ ናይ ሞባይል ከኣ ኣይኣመንክዎን። ከምዚ ከማኻ ብሓይሊ ናብ ድሌቶም ክወስዱኻ ዝደልዩ ኣጎዳዲሎምሉ ወይ ከኣ ወሳሲኾምሉ ይኾኑ። በቃ፣ ሙሉእ ለይቲ ነዚኣ ተፈላሲፍኪ ሓዲርኪ፣ እቲ ቃል ኩሉ ንሱ እዩ። እሞ ንዓይ ከምኡ ይመሰለኒ። ኣቲ ትሓፍሪ እንዲኺ? ከይተደረርኩ ሓዲረ፣ ክሳብ ሕጂ ከኣ ኣይቆረስኩን። ሕጂ መጽሓፍ ቅዱስ ኣንቢብኪ ሰብኣውነት ዘይብልኪ ሰብ ሰብ ክትኮኒ? እሞ ኣነ ዶ ድራርን ቁርስን ከልኪለካ እየ? መን ዝሰርሖ ክበልዕ? እንድዒ፣ ወሊደካ ድየ ኣነ ብዛዕባኻ ዝጭነቕ? ኣንቲ ሓፍተይ ሓውኺ ዶ ኣይኮንኩን? ተኾንካ እሞ። ኣብዚ ገዛ ብጀካይን ብጀካኽን ካልእ ሰብ የለን። እሞ ቀዲሙ ዝጠመየ ቀዲሙ ይሰርሕ። ቀዲሙ ዝጠመየ ኸኣ ትብለኒ? ጓል እኮ ኢኺ። እሞ እንታይ? ግዴታኺ እዩ። መን ኢሉ? ቅዱሳን መጻሕፍቲ። ኣንቢበ ኣይፈልጥን እየ። ሕጂ ከንብቦ ሓሲበ ትኣብየኒ ኣለኻ። እቲ ከይረኣየ ዝኣምን ጻድቕ እዩ። ሰበይቲ ናይ ገዛ ሰብኣይ ከኣ ናይ ደገ ዕዮኦም ይዕየዩ ይብል። እሞ ንሰብኣይን ሰበይትን እኮ እዩ ዝብል። ኣነን ንስኻን ግን የሕዋት ኢና። ደሓር ከኣ ኣየናይ ኢራብ ሃዲንካ ኣምጺእኻለይ ኢኻ እሞ? ክልቴና እኮ ስድራና ዘቐረቡልና ኢና ንበልዕ። ሕጂ እንታይ ኣይሰርሕን እየ ማለትኪ ድዩ? ኣነ ሰሪሐ ኣይፈልጥን እየ። ዋእ፣ ዋላ እንተ ዝኽእሎ እውን ኣይምወዓልኩዎን። ካብ ከምኡታት ክገላገል እንድየ ዘዋጽኣኒ ሰብኣይ ዘማርጽ ዘለኹ። እላገጽ ኣይኮንኩን ዘለኹ። ኣነኸ ከም ኮሜድያን ዲኻ ትፈልጠኒ? ሲርየስ ትዛረቢ ኣለኺ? ብጣዕሚ። ጓልን ወድን ዝበሃል ኣይርድኣንን እዩ። ኩሉ ማዕረ እዩ። ነንኽእሎ ንስራሕ። ኣቲ ከይበታትኸኪ እስከ። እስከ ስርሒ። በታትኸኒ። ዋእ፣ ዘቋይቖካ ትስእን እምበር ኣነስ ነፍሰይ ኣቓለ። ኣቲ ዓቕሊ ሰብ እንዶ ይጸንቅኺ። እንታይ ደኣ ንሓወይ ኣይትሕረቕ እሞ። ምሽ ንስኻ ኣገልግሎት በጺሕካ መጺኻ ኢኻ። እንታይ እሞ በጺሐ ተመጻኹ? እሞ ምሽ ኣገልግሎት በጺሑ ዝመጸ ኣብ ክዳን ምሕጻብ፣ ጸብሒ ምስራሕ ገለ ደሓን እዩ እዮም ዝብልዎ። ኣነ እኮ ሳዋ እየ በጺሐ ተመሊሰ። ኣብኡ ኸኣ ወተሃደራውን ኣካዳሚያውን ትምህርቲ እየ ተማሂረ ተመሊሰ እምበር፣ ብዘይ ሰበይቲ ከመይ ጌርካ ከም ዝንበር ኣይተማሃርኩን። እሞ እንታይ ደኣ ንበጃኻ፣ ዋላ ገለ ዝልከ እንተሎ ለኺኻ ብላዕ፣ ክሳብ ገዛና ዝምለሱ። እዛ ኣይትበልዕን ኢኻ? እንተ ሰሪሕካለይ ደኣ ይበልዕ እምበር። ኣንታ ኣነ ገለ ክሰምዕ፣ ኣነ ስራሕ እኮ ሲወርደልኪ። እሄ፣ ሕማቕ ዲኻ ትሰርሕ? ኣቲ ከይሓንቀኪ። ኮሮና። ኮሮና ኣይጽበየልክን እየ። ቅድሚኡ ባዕለይ ሓኒቐ ክቐትለኪ። እሞ እንታይ ክገብር? ዘይክእሎ? ኣነ ክሰርሕ ርኢኻኒ ትፈልጥ ዲኻ? ኣይትሓፍርን ኢኻ ኣይክእሎን እየ ትብል። እሞ ሓቂ እንድዩ። በሊ ስምዒ፣ ክሽነ ከይትኣቱ፣ ሸቓ ከይትኣቱ ምሽ ኢልኪ ነይርኪ፣ ሕጂ ግን ኩሉ ክኣትዎ እየ። ስርሐይ ኣይትበለኒ እምበር እቶ ኣብዛ መደቀሲተይ ይዕጾ። እንታይ ኣባዞ ክሽነ? ደሓን፣ እንታይ ኣባዞ? ካብቲ ኣረጊት ክዳውንተይ ፓምፐር ክሰርሕ እየ። ሊያ! ኣቲ ሊያ! ኣቤት! ንዒ በጃኺ፣ ሽጉርቲ ክመትር ኣይከኣልኩን፣ ገለ ግበሪ። ንስኻ ክትገብሮ ዘጸግመካን ዘሸግረካን ካልኦት ክገብርዎ ኣይተገድድ ዝበሃል ኣበሃህላ ኣሎ። እሞ እንታይ፣ ብቅድሚ ኮሮና ብጥሜት ክመውት ሓውኺ ዶ ኣይኮንኩን? ይፈልጥ እንድየ ሓወይ ምዃንካ ደኣ። እሞ እንታይ ደኣ? ኣነ እውን ሓፍትኻ ምዃነይ እንዳፈለጥካ ኣይተጨንቐኒ። ሕጂ እንታይ ይግበር? እንድዒ፣ ገለ። ኣታ ገለኻ ትብለኒ። ኣቲ ሕራይ ወላ እቲ ዝልከ ኣበይ ዘሎ? ብገለ ይህሉ። ኣበይ እሞ እቲ ገለ? እንድዒ ብገለ ይህሉ። ከመይ ሬሳ ከይውጻእ ካብ ቀላይ ተገሊሉ? ኣይተርፈንን እዩ። ምሳኻ እንተቐኒላ። ካብ ባስካ ናብ ወሎ እምበር ናበይ ናብ ቀላይ ተኻይ። ፕሊስ፣ ብኽብረትኪ ንዒ ውጺ። ወላ ኣስቤዛ ኣበይ ከም ዘሎ ርእይኒ። ሕራይ በል ንስኻ ኸኣ እቲ ክሽነና ኣበየን ከም ዘሎ ርእየኒ እሞ፣ ወላ ሽዑ ዕድለይ ክፍትን። ክሽነና ዶብ ጅቡቲ ኣሎ። ዓሰብ ዲና ዘለና? ኦሆ፣ እሞ ሓቂ ኢኻ ሩክ ክገብረለይ። ሶሪ፣ ኣነ ደኣ ኣስመራ ዘለና እንድዩ መሲሉኒ ጸኒሑ። ተዋቂዑኒ ጸኒሑ። ዋልታ ውቃዕ፣ ተዋሃምኒ ኣለኺ ምሽ? ሄሎ ማርታ፣ ከመይ ቀኒኹም? ደሓን ዲኹም? እንታይ ደኣ ኢሎምኹም? ደሓን ኢና፣ ዋላ ሓንቲ የለን። ክልተ ሰሙን ክጸንሑ እዮም ኢሎምና ኣለዉ። በቃ፣ ኣማሪጽካ ዝበልዕ፣ ስፖርት ትሰርሕ ገለ ምቾት ኢና ዘለና። በቃ ካልእ ዋላ ሓንቲ የለን? የለን። ጥርጠራ እዩ፣ ኣውደ ዓመት እሞ ኣቲ ማርታ ሓብተይ ንዓይ ዘይትዛረብለይ ደኣ ምሳኹም ክኸውን፣ ወላ ብገለ ተተናኺፍና ኔርና ገለ ዘይትብሊ። እሂ፣ እንታይ ኾንካ? ዋ፣ ብድሕሬኹም ሃገር ሎክዳውን ኮይና፣ ገዛና ሎክዳውን፣ ብዓቢኡ ኸኣ ከብደይ ሎክዳውን። እንታይ መብልዕ ዓቢካ? ድብላዕ ስኢነ እምበር። እወ። ኣቲ እሞ መን ሰርሖ ክበልዕ? ምስ ሊያ እኮ ኢኹም ገዲፍኩምኒ። ብዛዕባ እንታይ? ብዛዕባ ሊያ። ኣነስ ገለ ክሰምዕ። ክንዲ ንዓኣስ ናይ ዓድራ ትብሉ ኣለኹም? ባዕለይ ጸብሒ ሰሪሐ እንጀራ ሰንኪተ ክብላዕ። እንታይ ደኣ? እሞ ብዓድ ኣፊቱ ሽም ቀይሩልና። ንዓይ ዳናይት በሉና። እሞ ንዓኻ ላይነ በልዋ። ኣይትስሓቒ፣ ስምዕኒ እሞ ንስኺ። ክሳይ ግበሪ። ስቤዛና ኣበይ ከም ዘሎን ኣሰራርሓ ጸብሒ፣ ድሕሪ ዘይትን ሽጉርትን ዘሎ ስቴፕ ቴክስት ጌርኪ ባስ ዘድልየኒ። ኣረ ቻው። ክትመጹ ከለኹም ኣነ ከመይ ዝበልኩ ወሓል ዶና፣ ንሳኻ ድልዱል በጽሒ ተቐይርና ክንጸንሓኩም። ኣቲ ቶንኬ። ኣታ ኣሰንቢድካኒ። ከመይ ልብኺ ብኣፍኪ ትውጻእ? ብጣዕሚ ኢኺ ዲጂታል ቶንኬ። በጃኻ ኢለካ ዘረባ ኣይተብዝሕ። ንዓኻ እየ ክገብረልካ ዘለኹ። ኣበይ ኣሎ እቲ ስልኪ ክብለኪ ከለኹ ዶ እንድዒ ዶ እንድዒ ገለ ክትብሊ ውዒልኪ? እስኺ ስንቂ ሒዝኪ ተሸኒኪ። ግድን፣ ልዕሊ ነብሰይ እኮ ወላ ሓደ የለን። ኣነ ከማኺ ናይ ሕልሚ ፍጥረት እየ ኣይፈልጥን እየ። በጃኺ ኢለኪ ተባራበሪ። ንሰብ ልዕሊ ነብሱ ዘፍቅር ዓሻ እዩ። ሕውነት ዘይርድኦ እንስሳ እዩ። ውይ፣ በጃኻ ቆይቁ ንግረፎ። ሕጂ እንታይ ገዛና ድዮም ደዊሎም ጸኒሖም? እወ። እሞ እንታይ ደኣ ኢሎምኻ? እታ ማንቲለ ብጥሜትን ጭንቀትን ከይትመውት ተኻናኸና ኢሎምኒ። ማንቲለ ከላትና ድያ ኣብዚ ገዛ? ንዓና ኣላትና። ትግርኛ እዩ ዕፉን ኢኻ ትዛረብ። ኣብ ምስ ማንቲለ እኮ መልክዕክን ጥራሕ ኣይኮነን ዝመሳሰል። እንካ ብላዕ በጃኻ ኢለካ። ጥሜት ክሳብ ክንድኡ እዩ ዘዕውነካ? ሰብን ማንቲለን ክሳብ ትሓዋውስ? ናይ ብሓቂ። ብፍላይ ኣብ ፍርሒ ማራ ኢኹም ትመሳሰላ። ማንቲለ ሰብ ወይ ከልቢ እንድሕር ጎዮማ፣ ሕዝ ምስ ኣበሉዋ ብፍርሒ እያ ትመውት። ሰሚዐካ ወኪል ናሽናል ጂኦግራፊ ኣብ ሽሽ ፍሪኩንሲ። ሕጂ ርግእ ኢልካ ብላዕ። ነዚኣ በሊዐ ድየ ክረግእ? ዋእ፣ ኣንታ ንስኻ ብዛዕባ እንስሳታት ከተጽንዕ ንባዕልኻ እንስሳዊ ሸውሃት ኣማዕቢልካ። ኣነ ነዚ ኩሉ ብሓንሳብ እውን ክበልዖ ኣይክእልን እየ። ቅርጽኻ ክትሕልዊ። ኖ፣ ኖ፣ ዝብኢ ካብ ምዃን ክጥንቀቕ እምበር። ሕጂ ንስኻ ዕርፍ። ምሳሕ ሓደ መሓዛይ ኣሎ ከምጽኣልና እዩ። ምስ መጸ ተቐበሎ ኢኻ። እዋ፣ ወላ እቶም ዝዝውሩኺ ድዮም መግቢ ሰሪሕኪ ከም ዘይትኽእሊ ዝፈልጡ? ዋእ፣ ትሕቲ ሰለስተ ሰራሕተኛ ዘለዎ ሰብኣይ ክምርዓወኒ ከም ዘይክእል ዓው ኢለ እየ ዝነግር ልያ። ልያ ሓፍተይ፣ በጃኺ እባ መሃርኒ። እንታይ? እዚ ዘመናዊ ጽላለኺ፣ ነብሰ ምሽካዕ፣ ዘይንስኻ ምምሳል፣ ውልቃውነት፣ ኣነ ኸኣ ሰብኣውነት፣ ሕውነት ምሂረ ከበራብረኪ። ንፉዕ መምህር ድኽነት ኢኻ ትመስል። ከመይ? ንሰብ ዝብልን የሕዋተይ ዝበለን ክህፍትም ኣይክእልን እዩ። በይኑ ዝበልዕ በይኑ ይመውት ዝብል ኣበሃህላ ኣለና። በጃኻ ኢለካ ግደፈኒ። ኣነ ባህጊ መናብርቲ እምበር ባህጊ መቃብርቲ የብለይን። መጺኡ ኣሎ ተቐበሎ። ኣነ ደኣ ኣበይ ይፈልጠኒ ኢለ ይቕበሎ። ንዒ ኺዲ ባዕልኺ ተቐበልዮ፣ ካልእ ተተረፈ የቐንየለይ ትብልዮ። ዋእ፣ የቐንየለይ እንተኢለ ዝሓገዘኒ እንዲዩ ክመስሎ። ሞራል ክገብር። ይሕግዘኪ እንዲሞ ደሎ። ንስኻ ከምኡ ሕሰቦ። ንሱ ግን ከም ግቡእ እዩ ዝፈልጦ። ሕጂ ሚስ ኮል ብምግባረይ ጥራሕ ከም መግለጺ ሓጎስ እዩ ኣምጺእዎ። ኪድ ተቐበሎ። ኬፍ ዘለዎ ጽላለኺ። ሕራይ በሊ፣ ዓርክኺ ይመስሎ። ኣንታ ኣይመስሎን እዩ። ወስካ ምስ ረኣየ፣ ምሽ ዓርከይ ሓወይ ምዃንካ ከማን ኣይኣምነካን እዩ። ሰራሕተኛኦም እየ እንተልካዮ ከማን ክጠራጠር እዩ። ያ፣ ኣነ ኣበየነይቲ ፕላኔት እየ ገይሸ ዘለኹ? ጥሜት፣ ጥሜት ጀሚርካ ኣሎ ዳኒ ሓወይ። ዋላ ፕላኔት ተደራብሽካ። GT World of Beauty ናይ ሓበሻ ኣፍሮ ዕዳጋ ኮይኑ፣ ብዙሓት ዘመናዊ መኽዘናት ኣብ መላእ ጀርመን። ብተወሳኺ፣ ካብ መኽዘናት GT ኦንላይን ኣፍሮ ዕዳጋ ፍርያት ንምግዛእ ናብ ገዛኻ ክትእዝዝ ትኽእል ኢኻ። ብኸመይ ክተተግብሮ ትኽእል? ብመንገዲ ዋትሳፕ ኣሎ። ትእዛዝካ፣ ሽምካ፣ ኣድራሻኻ፣ ኢሜይልካ፣ ከምኡውን ቴሌፎን ናምበርካ ብመልእኽቲ ስደድ። GT ኦንላይን ኣፍሮ ዕዳጋ ሰፊሕ ዝኾነ ኣብ ካልእ ዘይርከብ ዓለም ለኻዊ ልዑል ስም ዘለዎ ናይ ጽባቐ ጸጉሪ ሰውነት ምክንኻንን ባሩካን ብሉጽ ናይ ሓበሻ ፍርያት። ኣገባብ ኣከፋፍላ ብጣዕሚ ቀሊል እዩ። ብፔይፓል፣ ባንክ ትራንስፈር፣ ክሬዲት ካርድ፣ ካሽ። ካሽ ክትኸፍሉ ተኾይንኩም ብመንገዲ ፖስታ ማን ጌርኩም ክትኸፍልዎ ትኽእሉ ኢኹም። ዋው፣ እዚ መግቢ ክጥዕም። ብፕሮፌሽናል ኮኮ እኮ እዩ ተሰሪሑ። ቤት መግቢ ተዓጽዩ ዶ ኣይኮነን ዘሎ? ካበይ ኣምጺኦም? ካብ ገዝኦም። ኣብ ገዝኦም ጥራይ ሰለስተ ውዱዓት ሰራሕተኛታት ኣለዎም። ርኢኻዮ ዶ ወዙን ገሊኡን? ርእየዮ። ወዙን መልክዑን ካብ ወዲ ናብ ጓል ኣቕርብ። ዋእ! ኬፍ ዘለዎ ወዲ እምበር። ነዞም ናይ ቱርኪ ኣክተራት እኮ እዩ ዝመስል። ግደፍና እንዶ። ኣነ ጸሓይ ዘይተሃርሞ ውዱእ ወዲ ተባዕታይ ርእየ ኣይፈልጥን። ንምዃኑ እዚ ይሰርሕ ዶ? እንታይ ክገብረሉ? ናይ ስድርኡ ድልዱል ሃብቲ ኣለዎ። ኣብዚ ጥራይ ሰለስተ ጽቡቓት ገዛውቲ፣ ሰለስተ እንዳ ክዳውንቲ፣ ክልተ ቤት መግቢ፣ ኣብ ዱባይን ዩጋንዳን ከኣ ናቶም ትካል ኣለዎም። እምቧ፣ ንኸድዕሰኪ ድዩ ዝበለኪ ዲኺ ክትደግምለይ ዘለኺ ዋላ ዝተረጋገጸ ሓቂ እዩ? ሓቂ እምበር። ስለዚ ኩሎም ስድርኡ ደገ እዮም ዝቕመጡ። ንሱ ኣብዚ ኮፍ ኢሉ ነቲ ትካል የመሓድሮ ጥራይ። እሞ ሞያስ ኣለዎ ዶ? እንታይ ክገብረሉ? እንታይ ስኢኑ? ንዕግበቱ ይህልዎ። እንታይ ስኢኑ ኸኣ ትብለኒ? ጓል ስኢኑ ድዩ ብሚስኮል ክንድዚ መግቢ ሒዙልኪ ዘብዘብ ዝብል ዘሎ? ብመልክዓን ቁም ነገራን ከምታ ዝደልያ ስኢኑ ይኸውን እምበር፣ ዋእ፣ ኣዋልድ ደኣ ምስዚ ኩሉ መልክዖን ሃብቱን። እሞ ጽብቕትን ቁም ነገረኛን ኣይፈቱን እዩ እቲ ውቃብኡ ማለት እዩ እምበር፣ ኣባኽን ኣብ መሰልትኽን ዝወድቕ ደኣ። ዋእ፣ ሓወይ። ሓቀይ፣ ኣነ ወላ ተሸጊረ ኣባኽን ኣብ መሰልትኽን ኣይምወደቕኩን። ነብስኺ ከም ጽብቕቲ ዲኺ ትሓስብያ? ኦኬ፣ እንታይ ይጎድለኒ? 80 ሚእታዊት ተዓራሪኺ ከማን ጽብቕቲ ክትመጽኢ ትኽእሊ ኢኺ። ኣነ ብዛ ጥራሕ ጅባይ ምስ ክንደይ ጽቡቓት ተፋቒረን ሓዲረን ይፈልጥ እየ። ምሳኻ ዝሓድራን ዝፋቐራን ደኣ ገለ ጸገም ናይ ኣእምሮ ዘለወን ክኾና ኣለወን እምበር፣ ኣበይ ደኣ ኣለዋ ወደይ ነዛ ሕማቕ መዓልቲ ዘይኮነ? ኣደይ ከጽርፍ ስለ ዘይደሊ ኣይጸዋዕክወንን። ኣደይ ከጽርፍ? ኣይርድኣክን እዩ እምበር፣ ጓል ውሕልነት እንድሕር ጎዲልዋ ኣደይ እያ ተጽርፍ። ሓብተይ መግቢ ሰሪሓ ኣይትኽእሎን እያ ከይብለን ከኣ ብውሕልነት ሓማተን ክጠራጠራ ስለ ዘይደሊ። ውይ፣ ምስ ኣቦሓጎይ ዘዕልል ዘለኹ ኮይኑ ይስምዓኒ ኣሎ። ዋ፣ ስምዓኒ እሞ፣ እዚ ሞት ክትስእ ጀሚሩ ድዩ ኣብዚ ሃገር? ክንደይ እዩ ድሕሪ በጃኻ ኢልካ ዘተሓሳስባኻ? ድሕረት ኣይኮነን፣ ሓቂ እዩ። ሕጂ እውን ግዜ ኣለኪ፣ ስድራኺ ከተቑርዒ ትኽእሊ ኢኺ። ናትካ ሕምቀት ንባባ የጽርፎ ማለት ድዩ? እወ። እሞ ሓቅኻ ኢኻ ክትዕረን ክትህፍትምን ዘይትፍትን። ከመይ? ጸርፍኻ ባባ ስለ ዝቕበለልካ። ንነብስኻ ከምዚ ውዱእ መንእሰይ፣ ወላ ሓንቲ ነገር ዘይወጸካ፣ ኩሉ ትፈልጥ፣ ከምኡ ድዩ ዝመስለካ? ነብስኻ ኣይተሽክር፣ ወላ ሓንቲ ኢኻ ዘይኮንካ ንስኻ። ኣነ? እወ ንስኻ። 16 ዓመት ሙሉእ ተማሂሩ ብስድርኡ ዝቕለብን ካብ ስድርኡ ዝጽበን። ነብስኻ ዘርኢ መስትያት የድልየካ ኣሎ። ብጌጋ ደኣ ከይተርእይኒ እምበር፣ ክተርእይኒ ፍቓደኛ ምኾንኩ ነይረ። ንስኻ እምበር ብጌጋ ከይትርድኦ ዝሓወይ። ቀጽሊ እስከ፣ ነብሰይ ብኣኺ እንታይ ከም ትመስል ክሪኣ ደልየ ኣለኹ። ንስኻ ንዓይ ከም ሰብ ንስድራኻ ክሳራ ጥራይ ኢኻ። ከመይ? ንኸዕብዩኻን ከምህሩኻን ዝኸፈልዎ ዋጋ ክትመልስ ዘይከኣልካን ተመሊስካ እውን ተኽስሮም ዘለኻን ኢኻ። ቀጽሊ። ተማሂርካ እንታይ ጌርካ? እሰርሕ ኣለኹ። ዋእ፣ እዚ ናይ ኦፊስ ስራሕ። ትምህርትኻ እኮ ንኻልኦት ኮፍ ኢልካ ክትደግመሎም ኣይኮነን ተማሂርካ። ብዝተማሃርካዮ ገለ ሓዱሽ ነገር ንኽትፈጥር እዩ። ዕድል ኣይረኸብኩን፣ ባይታ ኣይተዋህበንን። ካብ ምምሃር ዝዓቢ ዕድል? ቤት ትምህርቲ ሰሪሑ፣ መጽሓፍቲ ገዚኡ፣ መምሃራን ቆጺሩ ንዘምሃረካ ሕብረተሰብስ ትካል ከፊቱ ከኽብረካ ደሊኻ? ከምኡ ዘይኮነስ ባይታ ፈጥረልካ። ንዓኻ ዝኸውን ባይታስ ካልኦት ክፈጥሩልካ? ባዕልኻ እምበር ትፈጥሮ። ዘይተማሃረ ሕብረተሰብስ ንምሁር ባይታ ክፈጥረሉ? ባባን ማማን እኮ እዚ ንስኻ በጺሕካዮ ዘለኻ ደረጃ ትምህርቲ ኣይበጽሕዎን። እወ። ስለዚ ብትምህርትኻን ብሞያኻን እንታይ ሓዱሽ ነገር ኣፍራይነት ዘለዎ ክትገብር ከም እትኽእል ሓሲብካ ባዕልኻ ትፈጥር። ብድሕሪኡ ሓግዙኒ ትብል። ምርዳእ እንተኣበይኑ? ንዘይተማህረ ጽቡቕነትን ብልጫታትን ምዕባለ ከተረድኦ እንተዘይክኢልካ፣ ብርግጽ ንስኻ ትመላለስ ኢኻ ኔርካ እምበር ኣይተማሃርካን። ሊያ ሓፍተይ፣ ሃንደበት ተጋግየ ክጅምር ኣለኹ። ዳኒ ሓወይ፣ ትሮፖ ኣይትጽገምን ኣይትቕመን። እቲ የጋግየካ እቲ ኸኣ ይዓወነካ ኣሎ። ርግጸኛ ዲኺ ብድሕሬኺ ሰብ የለን? እዚኣ እኮ እያ ጸገምኩም። ንስኻትኩም ጥራይ ፈላጣትን መዓርትን ኮንኩም ስለ ዝስምዓኩምስ ክትመዓሩ ከለኹም ናብ መወርዛይ ትኸዱ። ንስኺ ሻድሻይ ክፍሊ ዝመጻኽስ ንዓይ፣ ንስኺ ማትሪክ ፕላስ ዘምጻኽስ ንዓይ ንበዓል ዲግሪ ዶ ገለ ትብሉ። ዋእ! ሰሩባ እንታይ ኢኹም ንስኹም? ኣንታ ፈጣሪ ኣቦይ፣ ንዓናስ እዚ ከማን ክውሕደና። በጃኻ ፈጣሪ ኣቦይ፣ ነቶም ውሑዳት ክትብል ንብዙሓት ኣይትቕጻዕ። ሄይ፣ ብሮ፣ ደሓን ዲኻ ደኣ? ሃንደበት ኣብ ቦታ ጻድቃናት ኣቲኻ ንሓጥኣን ምሕረት ትልምን? እንድዕላ ዲኺ እቲ፣ ንስኻስ ነዛ ዓዲ ተዛረቢ። እሺ። ዝኸበርካን ዝተፈተኻን ክቡር በኹሪ ሓውና፣ ሃንደበት ናብ ሓውሲ ጽላለ ዘድሃበልካ ምኽንያት ክፈልጥ ምደለኹ። ፍቓድካ እንተ ኾይኑ ማለት እዩ። ከመይ ስነ ስርዓት? ኣኸይፈካ ዶ? ሕጂ እውን ትላገጺ ኢኺ ዘለኺ። ዋእ፣ ኣንታ ንስኻ ኣኽፊእኻ። ካብዚ ንላዕሊ ደኣ እሞ ከመይ ገይረ እየ ስነ ስርዓት ገይረ ክዛረበካ? ደሓን ዲኻ? ምስ መን ኢኻ ተባኢስካ? ምስ ፈጣሪ። ማማ፣ ማማ ጸበል ኣበይ ኣቐሚጣቶ ትኸውን? እንታይ ደሊልኪ? ክግጭበካ። ዋእ፣ ንድኳን ባኒ ክትገዝእ ኢልካ ዶ ኣይኮንካን ኬድካ? እንታይ ክትኩኸ? እሞ ፈጣሪኸ? ኣታ ሓኒቕኒ ከይቀትለኪ። ኦ፣ ናይ ብሓቂ ኢኻ ንስኻ ምስ ፈጣሪ ተባኢስካ? ሓራይ፣ እንታይ ኢኻ ኣባኢስኩም? ፍትሒ። ንስኻስ ንፈጣሪ ፍትሒ ክትነግሮ? ዋእ፣ ዘይሰምዖ እባ የብለይን ልያ። ውይ፣ ከፍርሓካ። ይነግሮ እወ። ከም በዓል ንስኺ እኮ እዝንኹም ንፎርማ ጥራሕ ኢኹም ትጥቀምሉ። ቁንጣሮ ገንዘብ ሂቡስ ናብ ጨካናት ሸቃጦ ሰደካ? ኣንታ ንስኻ ስነ ስርዓት ይጎድለካ ኣሎ። ድኳን ባኒ ክትገዝእ ኢልካ ዶ ኬድካ? እንተኸድኩኸ? እሞ ንባኒ ኣይኮነን ንኻልእ ዘግዝእ ገንዘብ ሒዝካ ዶ ኣይከድካን? ንዓይ እንተ ኣለወኒ ብዛዕባ ካልእ ክሓስብ የብለይን ማለት ድዩ? ብሽግር ካልኦት ምስ ፈጣሪ ዝተባኣስካስ፣ ብሽግርካ ደኣ ምስ መን ኢኻ ክትበኣስ? ሕጂ ተዛሪበልኪ ኢኺ። ስለ ዘይትሰምዓኒ እምበር፣ ኣነ ደኣ ኩሉ ግዜ ምስ ተዛረብኩ፣ ሕጂ እንታይ ኢኻ ኾንካ? ጠሚኻ ዲኻ? ጠምየ እወ። ጥሜት ሰብኣውነት፣ ጥሜት ሕልና ጠምየ። ፕሊስ ዳኒ፣ ኣይትወስኽ። ኣይተፍርሓኒ። ዘይምስጡንን ከተግብሮም ዘፍርሑንን እዮም። ሕጂ ጸገምካ ብልክዕ ክትነግረኒ ትኽእል? ያ፣ ኣነ ብዘይርድኣኒ ሕብረተሰብ እየ ተወዚዐ ዘለኹ። ባኒ ክገዝእ ኢለ እንዳ ድኳን ምስ ከድኩ፣ ሓንቲ ሰበይቲ ብቲ ኣፍ ደገ ተጸጊዓ ክትበኪ ጸኒሓትኒ። እሂ፣ እንታይ ኮይና? ሃንደበት ዋጋ ኣስቤዛ ሰማይ ተሰቒሉ። ተላባዒ ሕማም ኣትዩ እንዳተባህለስ። እንታይ እሞ እንዳተባህለ? ኣነ ከም ዝርድኣኒ፣ ተላባዒ ሕማም ኣትዩ ክበሃል ከሎ፣ ጽቡቕ ትገብር። ዘለካ ትካፈል። ገንዘብ ደይኮነ ጽድቂ ትእክብ። ንሞትስ ጭካነን ሓጢኣትን ኣኪብካ ትኸዶ? ዳኒ፣ እዚ ፍልስፍና ጽጉማት እዩ። ከም ሰብ ከይሞቱ ዘይኮነስ፣ ካብ ሞት ምስ ተረፉ፣ ገንዘብ ዘይብሎም ምጽናሕ ዝያዳ ዘፍርሖም እንተኾነኸ? ዝኣከብዎ ገንዘብ ከይበልዕዎ ተሞቱ። ንሱ ዝነበረ እዩ፣ ኣየፍርሕን እዩ። ሕጂ እንታይ ኢኻ ኾንካ? ነታ ሰበይቲ ትፈልጣ ዲኻ ኾንካ? ኣይፈልጣን እየ፣ ወላ ኣይፍለጣን። ሶሪ፣ ክሳብ ክንድኡ ኣፌክሽን ትነብር ኣይመሰለንን። ዋእ፣ ወላ ሽግር ዘይትፈልጦም ድዩ ዘገንፍለካ? የገንፍለኒ እወ። ከምዚ ናትኪ ሕልናን ከምዚ ናቶም ስስዐን ሒዝካስ፣ ብማይን ሳሙናን ኢድካ ስለተሓጸብካ ካብ ሕማም ክንድሕን ንሓስብ? እሞ ኢድኩም ኣጽርዩ እምበር፣ ሕልናኹም ኣጽርዩ ዝበለና ዶክተር ክሳብ ሕጂ ይሰማዕኹም። ሕልናኺ ደኣ ይጻናዖ ኮይኑ እምበር፣ ንግሆን ምሸትን ካብ ምባል ኣየዕረፉን። ጸማም ሕልና። ንስኻ እምበር ሰማዒ ዝሰኣነ መልኣኽ። ኮኔክሽን ይቆራረጸካ ኣሎ መስለኒ። እዚ ሊያ ቴል እዩ። ዝደወልኩምላ ዓሚል ምንባር መልሲ ክትህብ ኣይደለየትን። ደጊምኩም ኣይትፈትኑላ። ጢጥ። ዘሕፍረካ ገለ። እንድዒ። ውይ፣ ፈሪሐ ዳኒ። ስዲ። ውይ። ኣኽ። ኣላ። ከማይ ሕልናን ሰብኣውነትን እንተዘይብልካ ከምዚኣ ጌርካ ኢኻ ሰብ ትልክም። ሕጂ ኮሮና እንተደሊ እኮ ንስኻ ተለኪምካ ማለት እዩ። ሓድሽ ነገር ግን ኣይፈጠርካን። ቅድሜኻ ብዙሓት ዓዋናት ምሁራት ኢና በሃልቲ ነቲ ከድሕንዎ ዘምሃሮም ህዝቢ ብብዙሕ ምኽንያት ለኪሞሞ ይፈልጡ እዮም። ዝገርመካ ግን ናይ ታሪኽ መመላእታ ኢኻ። ብዝያዳ መን የሕኪኪ? ምስ ምሁራት ከተዕልል ዲኺ? ውይ! ጻዕዳ ዓይነይ ከይግልበጥ። ምሁር ዝበሃል ጸላእኹ። 16 ዓመት ምስ መምህርን መጽሓፍን ተፋጢጡ፣ ሰርቲፊኬትን ማዕርግን ሒዙ ንምንባር ዝሽገር። እንተ ኣነ ገለ ክሰምዕ። ሓቀየ። እዞም ከማኻ ካልኦት ዝጸሓፍዎን ዝሰርሕዎን ከዘንትዉ፣ ንባዕሎም ከይጸሓፉን ከይሰርሑን ዝነብሩ ዕላሎም ዕውርውር እዩ ዝብለኒ። ከስዐ ምንባርኪ ምኡዝ መግቢ ፍልጠት ስለ ዝኸብዶ እኮ እዩ። እወ፣ ኣብ ወረቐት ዝነብር መግቢ ሜኑ እምበር መዓንገሊ ሸውሃት ኣይኮነን። ሕጂ እንታይ ንምግባር ኢኻ ከምዚ ጌርካ? ሕልናን ሰብኣውነትን እንተዘይብልካ፣ ወዝቢ ከምዚኣ ከም ትጠፍእ ክረዳእኪ። ኣብ ዘይዓውዱ ዝተመደበ መምህር ኢኻ። ለባም ምዃንካ ንኸተረድኣኒ ዝሓሰብካዮ ብዘይ ጥርጥር ዓሻ ምዃንካ ኢኻ ኣረዲእካኒ። ከመይ? ከመይ ዝብል ለባም ይብሉ ኣቦታትና ትብል ምስላ ሎሚ ንፈለማ ግዜ ካብ ኣፍ ዓሻ ሰሚዐያ። እንደገና ከመይ? ውይ፣ ከመይ፣ ከመይ፣ ከመይ ስለ ዘብዛሕካ ለባም ዘብለካ ከይመስለካ። ሕልናን ሰብኣውነትን መንገዲ ሞት ምዃኖም ኢኻ ኣረዲእካኒ። ሕጂ እውን ሰሊሰ ከመይ? ንኻልኦት ከይሕግዝን ከይድንግጽን ኢኻ ደፋፊእካኒ። ንድሕሪ ሕጂ ንዓኻ እንዳዘከርኩ ንዝኾነ ይኹን ወዲቑ ዝጸንሓኒ ሰብ ረጊጸዮ ክሓልፍ እየ። ነገራት በቲ ቅኑዕ መንገዶም ንኽትርድእዮም እኮ ኢኺ ትሽገሪ። ንስኻ ኢኻ ግጉይ መምህር። ብባህላዊ ፍዋሳ ብተተመሳሳላይ ትኸይድ። እሱ እሞ ግደፍዮ። ሕጂ እንታይ ሓሳብ መጺኒ መሲልኪ? እንታይ? ከምታ ትበዓል ሚስ ኮል ደምጻ ጥዕምቲ መግቢ ናይ ምስራሕ ወኒ። ከመይ እስኺ? ስርሕዮም ኣይትበለኒ እምበር፣ ክሳብ ዝመውት ናይ ምብላዕ ዘይጎድል ወኒ ኣለኒ። እሞ ጽቡቕ፣ ተሓጋጊዝና ዘይንሰርሕ? ኣይውዕሎን እየ። እዚ ስታይል ናይ ሰበይቲ ድኻ ኣይፈትዎን እየ። ሰይቲ ድኻ? እወ። ባዕልኻ ክዳውንቲ ምሕጻብ፣ ባዕልኻ ጸብሒ ምስራሕ ገለ ስታይል ናይ ሰበይቲ ድኻ እዩ። መን ደኣ ኢኹም ረዓወኪ? ሃፍታም። ናይ ሃፍታም ሰብኣይ ጽቡቕ ነገሩ፣ ልዕሊ ጽቡቕ መግቢ ሰሪሓ ትጽበዮ፣ ረቂቕ ቢጃማ ገይራ ትጽበዮ ሰበይቲ እያ ዝያዳ ትምስጦ። ስለምንታይ? ጥዑም መግቢ ኣብ ዝኾነ ይኹን ቦታ ከይዱ ክረኽቦ ይኽእል እዩ። ንሃፍታም ዘድልዮ ግን ዝወዓሎ ጭንቀቱ ፍትሕትሕ ኣቢላ ተዛንዮ ከምኡ ዓይነት ሰበይቲ እያ ተድልዮ። ኣነ እኮ ዝገርመኒ ሃብታማት ብዛዕባ ድሌታቶም መጽሓፍ ጽሒፎም ይፈልጡ ድዮም? ኣይ፣ ዳኒ ኸዓ ወደይ፣ ኣንባቢኦም እዩ ዘንብቦም እምበር ንባዕሎም መጽሓፍቲ እንድዮም። ሕጂ ብሕጽር ዝበለ በይንኻ ስርሓዮ ማለትኪ ድዩ? እንተ ደለኻ እውን ሰብ ኣጸዊዕኻ ስርሓዮ። ንዓይ ጥራይ ስራሕ ኢልካ ኣይተፍርሓኒ። እዚኣ እንታይ ተፍርሕ ኣላታ? ዋእ፣ ከመይ ዘይፈርሕ? ናብራ ድኻ? ውይ፣ ደቅኻ ከተጸራሪ፣ ባዕልኻ ጸብሒ ክትሰርሕ፣ ክዳውንቲ ክትሓጻጽብን ገለን ዝኸደካ ግዜ፣ ኡፍ፣ ሰብኣይካ ደንጉዩ መጽዩ። ምሳሕ ደንጒኺ ዶ እንታይ ዶ ተባሃሂልካ ክትጸፋፋዕን ክትተሃራረሙን፣ ውይ፣ ኣብ ሕጂ ትሒዙ ነብሰይ ቀጥቀጥ ክብለኒ ጀሚሩ። ኩሉ ነገር ዘየቃጥቃጥ ብለኪ። ሕጊ 2 ሜትሮ ንመኣዲ ፍቕሪ ፋሕፋሕ ኣቢላቶ። ኮሮና ገለ ብቐዝቢ ግዲ ሞያኻ ቀይራካ እያ። ሞያ ግዳ ቀሊል። ጾታና ከይንቕይር ንፈርሕ ኣለና። ከመይ ረኺብክዮ ፈተነይ? ከም ዝመስለኒ ኣስቤዛ ናይ ገዛና ኣብ ፈተነ ምስራሕ ጸብሒ ክውዳእ እዩ። ፈጺምካ ጥዑም ጸብሒ ናይ ምስራሕ ተስፋ ዝበሃል የብልካን። ኣንቲ ቁሩብ እባ፣ ቁሩብ ሰብ ኩኒ። ነዛ ሕድሪ ስድራይ ተቐቢለ ብዓቕመይ ብጥሜት ከይትሞቱ ዝቃለሳ ዘለኹስ ተስፋ ሃብኒ። ስለምንታይ እሞ የጋግየካ? ሕውነትና ደሪኹኒ፣ ንዘይትኽእሎ ነገር ኣጆኻ እናበልኩ መስሓቕ ሰብ ክገብረካ? ብሮ፣ ትኽእሎ እንዳሰራሕካ ነቲ ዘይትኽእሎ ሰብ ግበረሉ። ሓቆም እባ እዮም። እቲ ወላ ሓንቲ ክገብር ዘይክእል ሰብሲ ንሰብ ከድንቕን ከተባብዕን ኣይክእልን እዮም ይብሉ። ተስፋን ሞራልን ዘይብሉ ሰብ ተስፋን ሞራልን ካበይ ክህብ ይኽእል? ተስፋን ሞራልን ንመን ከ ኣባባል? ንዝጽይቕን ነቲ ኣብ ዘይከውንን ዘይክእሎን ሒጊግ ንዝብል? ናትካ እኮ ሕስርና እዩ። ንመን እየ ድሕስኖ? ነተን መግቢ ሰሪሐን ዝናበራ ሰራሕተኛ ገዛ። ሞያኻ ከለካስ ሞያኣን ትቃጻጸን ኣለኻ። ኣብዚ ገዛ ሰራሕተኛ ገዛ ኣላትና። የብልናን። ንኸይትህልወና ግን ትገብር ኣለኻ። ሰራሕተኛ ምቑጻር እኮ ምሓሸና፣ ካብዚ ንስኻ ትህልኾ ዘለኻ ኣስቤዛ። ስለዚ እንታይ ንግበር? ኩሉ ሰብ ዘዝኽእሎ እዩ ዝሰርሕ። ሕጂ ሓደ ነገር ከማኽረካ። እንታይ እዩ? ሰማዕኪ። ኣብ ቅድሚ እቲ ንስኻ ትሰርሖ ጸብሒ፣ ንዓይ በዓል ኑቴላን ፒናትን ከመይ ዝበለት ወሓለ ዝሰርሓቶ ጸብሒ ደርሆ እዮም። እዋ። እዋ። ሕጂ ሓንቲ መሓዛይ ደዊላላ ጸኒሐ። ብጣዕሚ መግቢ ናይ ምስራሕ ባህጊ ዘለዋን መግቢ ንምስራሕ ኢንጆይ ትገብሮን እያ። እንታይ ንምባል ኢኻ? ኣብ ገዛ ኮፍ ምባላ ብጣዕሚ ኣማሪራ። ሕጂ ንሕና ንዓኣ ንጽውዓ ምሽ፣ ንሳ መግቢ ትሰርሓልና። ደሞዝከ? ጠባያን ናብራኣን ይፈልጦ እየ። ባዕላ እያ ክትልምነኒ ጸኒሓ። ኣብዚ ገዛና ምህላዋ ጥራይ ከም ደሞዝ እያ ትቖጽሮ። እንታይ ፍሉይ ነገር ኣለዎ ገዛና? ንዓኣ ፍሉይ ነገር እዩ። ንሳ ከም ዝበለትኒ ኣብ ገዝኦም ተፈናቲትካ ምንባር ሕልሚ እዩ። ተማዊትካ 2 ሰንቲሜተር ኢኻ ትፈናተት። እንታይ እቲ ጸገም? ብዝሒ ውላድን ጽበት ገዛን። ኣብ ሓንቲ ገዛ ሽዱሽተ ትንፋስ ይነብሩ። ክልተ ዓራት ኣለዎም። ሰለስተ ኣዋልድ ኣብቲ ሓደ ዓራት ይድቅሳ። ኣቦን ኣዶን ኣብቲ ሓደ ዓራት፣ ሓደ ወዲ ከኣላ እውን ኣብ ሳሎን ይድቅስ። እዚ ትብልዮ ዘለኺ ባዕላ ዝነገረትኪ ድዩ? እወ። ስለዚ ንበይንኻ ምድቃስ ንሳ ከም ትብሎ ጽድቂ እዩ። እዛ መሓዛይ እኮ ዋላ ክልተ ክፍሊ ዝተኻረየት እኮ እያ ሃፍታም ዝመስላ። ብድዐ እሞ ይጽናሓልኪ። ኣብ ስድራኺ ዝተኻረይዎ ቪላ ኮንኪ ሰሪሑ ክልተ ክፍሊ ንኽካረ ዝኸኣለ ሰብ ክትዋራዘይሉ ኣይትኽእልን ኢኺ። መን ይኽልክለኒ? ሓቂ ይኽልክለኪ። ካብ ስድርኡ ብዝገዝእሉ ነፋሪት ዝጓዓዝ፣ እቲ ባዕሉ ጽዒሩ ብዝገዝኦ ጫማ ዝጎዪ ሰብ ዝያዳ ይድነቕ ኣብ ሓቂ። ኣባና ግን በንጻሩ እዩ። ዘገድሰና ኸኣ ናትና እዩ። ሓሶት፣ ነብሰ ምሽካዕ ስለ ዝዓብለለና እኮ እዩ ወላ ነቲ ጌጋ ብጌጋ ንኸዶ ዘለና። ምናልባት ከምዚ ከማኻ መጋገይቲ መምሃራን በዚሖምና ከይኮኑ፣ ነቲ ናቱ ሓቂ ክሒዱ ኣበር ካልኦት ዝንጽረሉ ሓቀኛ ማለት እዩ። ንሱ እሞ ይጽናሓልና። ባዕልኻ ሰሪሕካ ክልተ ክፍሊ ክትካረ ቀሊል ኣይኮነን። እስኺ እኮ ካብዚ ገዛ ስድራኺ እንድሕር ሰጒጎም ኣኺልኪ ግዳም ሓዳር እኮ እያ። ባይ ኣይጨነቕ። ልያ፣ ባክ ኣፕ ኣለውኒ። ባክ ኣፕ ስድራ? ኖ። ሓንቲ ቪላን ሓንቲ መኪናን ዝውንኑ ጥሮታ ምዕራባውያን። እንተገደደስ ወዲ 70 ዓመት ዶ ከይስእን? እንታይ ከም ውላዱ ኣዳፕት ገይሩ ዘዕብየኪ ማለት ድዩ? ምሽ ብጣዕሚ ኢኻ ተዋዛያይ። ነቲ ቪላን መኪናን ድሕሪ ሞቱ ኣነ ከም ዝወርሶ ፈሪሙ ክሳብ ዝመውት ተኸይፉ ዝነብር ኣረጊት በዓል ቤት እምበር። ኣቲ እንታይ ዓይነት ሰብ ኢኺ ንስኺ? እንቋዕ እተን ማዕረ ሰብኣይ ተቐዲሰን ራህዋ ዘምጽኣን ዝቃለሳ ዘለዋ ኣሕዋተን ኣይሰማዕኺ። ይሄ እንታይ ክገብራኒ? መናጭተን ድርብያኺ፣ ካልእ ተተረፈስ ብህይወት ክምቓበራኺ። እንታይ ገይረ? ስለ ዘይትውክልየን። ከይደኸመን ከይጸዓረን ብናይ ሰብ ሃብትን ህይወትን ክነብር ዝምነ ሰብ እኮ ሬሳ እዩ። ልዕሊ ሓሳባቱን ቃላቱን ሕማቕ ጨና የለን። እዚ ኩሉ ከነዕልል ግን ክሳብ ሕጂ ኣፍንጫኻ ክትሕዝ ኣይረኣኹኻን። ሕማቕ ጨና ባህ ይብለካ ማለት ድዩ? እዚ እኮ እዩ እቲ ጸገም። ንኣፍንጫ ዝጨኑ ጨና ብማይ ሓጺብና ክንጸርጎ ንኽእል ኢና። ናትኩም ግን ንልብን ሕልናን ዝዓብስ ሕማቕ ጨና እዩ። እቲ ጸገምኩም ከኣ ዘይተስተብህልሉ ምዃንኩም እዩ። ናይ ልብን ሕልናን ስካነር። ንልቡን ሕልንኡን መን ስካን ይገብረሉ ይኸውን? ዋ፣ ኣንታ ንስኻ ሙሉእ መዓልቲ ገዛና ብኣልኮልን ዲቶልን እንዳወልወልካ እኮ ሆስፒታል ሆስፒታል ኣጭኒኻዮ። እንታይ ኢልካ ዳይና ሓወይ? ሆስፒታል ሆስፒታል ጨንዩ ገዛና። ኣነ ሕሙም፣ ንስኻ ኸኣ ነርስ ኮይኑ ይስምዓኒ ኣሎ ዳኑ ሓፍተይ። ከይተረድኣካ ሓቂ ተዛሪብካ። ከምኡ ኢና ዘለና። ንስኻ ተኣላዪ ሕሙም፣ ኣነ ኸኣ ዶክተር፣ ናይ ሕልና ዶክተር። ካብዞም ባዕሎም ንባዕሎም መዓርግ ዝህቡ ዲኻ? ክንዲ ከመይ ሓዲርካ ኣነ ክገብሮ ዝግብኣኒ ብምግባርካ የቐንየለይ ድዩ? ትሕግዘኒ ዲኻ ዘለኻ? ናብርኦም ብምፍታን፣ ብዛዕባ እቶም ሰራሕተኛ ንምቑጻር ዝሽገሩ ዶ ኣይኮንካን ተጽንዕ ዘለኻ? ክትወራዘዪ ክትብሊ እስከ ዘየድልዩ ሓሳባት ከይትለዝይለይ። እንታይ ሓሳብ መጺኡኒ መስለካ? ሕራይ ክሰምዓኪ። ንሃፍታም ጓል ናይ ገዝኣ ሰራሕተኛ ወዲ ክኸውን ከም ዘለዎ ሓሳብ መጺኡኒ ንዓኻ ምስ ረኣኹ። ዓሻ ጉሬ። ኦቨርታይም ስራሕ ሰብኣይኪ ክሰርሓልኪ ኣብ ጎና ክህልወልኪ ድዩ? እንታይ ምስ ጎደለኒ? ሰብኣይ፣ ሃብታማት ሰብኡት ነንስቶም ግዜ ይረኽቡለን እዮም ዝብል ወረ ኣሎ። ወረ ንዋንኡ ጓና እዩ። ኣንስቲ ሃፍታማት ዘይሰማዕናያ ወረ እያ። ዝበዝሓ ኣንስቲ ሃብታማት ኣፍሪቃ ብሰራሕተኛ ብኾፈን ብምብላዕ ሃንደበት ከራሽን ቁርዕብ እየን ዝቕየራ። ሰብኡተን ከኣ ኣብ ደገ ወዲኦም ይመጹ። እዚ ንስኻ ትብሎ እዩ። ዝገርመካ ግን ተስፋ ኣይተቑርጸንን ኢኻ። ሓቀኛ ትዕዝብተይ እዩ። ሎሚ ሃፍታም ወላ ሓንቲ ተስፋ ስለ ዘይብልካስ ኩሉ ክፉእ ጠባይ ሃፍታማት ኣጽኒዕካዮ። ስራሕ የብልካን ድዩ? ንህይወት ብቲዮሪ ጥራይ ኢኻ ኣጽኒዕካያ ምሽ? ሃለውለው ክትብሊ እሞ ሓሳበይ ኣይተጥፍለይ። እንታይ ክሓስብ ሓዲረ መሲልኪ? እውይ፣ ፍሉጥ መንገዲ ድኽነት እዩ ዝኸውን። ቅድም ዘይትሰምዕኒ? ሕራይ ቀጽል። ነታ መሓዛኺ ጸውዕያ። ቁሩብ ራህዋ ንፈጥረላ። ካልኣይ ከኣ ነቶም ብሚስ ኮል ምሳሕን ድራርን ዘምጽኡልኪ ንብምሉኦም ደውልሎም። ንብምሉኦም ደኣ ንምንታይ? ውራይ ክትገብር ሓሲብካ ኣለኻ ዲኻ? ሚስ ኮልን ውራይ እንታይ ዝተሓዝ ኣለዎ? ንብምሉኦም ሚስ ኮል እንተጌርናሎም እኮ ተትሕዝቶኦም ሒዞም እዮም ክመጹ። ኣጽብብ ኣቢልካ ሓሲብካ ኣለኻ ዲኻ ምስዛ መሓዛይ? ኣንቲ ስኺ ጥዕና ኣለኪ ድዩ? እወ፣ ከምኡ ከይትሓስብ። መሓዛይ ለዋህ እያ፣ ኣማኒት ሰብ እያ። ምስክነይቲ፣ ምስ ክንደይ ኣረጊት ሞዴል ዝውንኑን ክልተ ክፍሊ ዝተኻረዩን ሃፍታማት መሲሎማ ደቂሳ ትፈልጥ እያ። ካብ ማህጸን ኣዲኡ ሞዴል መኪና ሒዙ ዝተወልደ እኮ የለን። ታሪኽ ኣረጊት ሽጎማኖ ዝተቐበሎም ዝያዳ ስለ ዝምስጠካ ኣይሰማዕካዮን እምበር። ዋ፣ ኣብ ክንዲ ኣረጊት ሽጎማኖ ውልድ ምስ በሉ ሞዴል መኪና ዝሕቆፉን ብሄሊኮፕተር ታተ ዝብሉን ክንደይ ምሩቓት እውን ኣለዉ። ኣንቲ ስኺ ንዓይ ክተሕምምኒ ኢኺ። ሃንደበት ዶ ከይተረድኣኪ ኩሉ ነብስኺ መልሓስ ትቕየሪ ኣለኺ? ቅድም ዘይትሰምዒ። እንታይ እሞ ክሰምዓኒ እየ እንታዳኒ? ዋ፣ ከምዚ ሕማቕ ድርሰት ክጅምር ከሎ እንዲኻ መወዳእትኡ ትፈልጦ። ሕራይ፣ እንታይ እዩ መወዳእትኡ? ፍሉጥ፣ ጠቕሊልካ ምስ ድኽነት ከመይ ጌርካ ትፋቐር፣ ንድኽነት ከመይ ጌርካ ፍቕርኻ ትገልጸሉ፧ ሕማቕ ኣንባቢት ኢኺ። ቅድም ኣዋህልሊ። ሕራይ እስከ ደሓን። ክንደየናይ እኮ ጥዑም ሓሳብ ከይትብልሲ፣ ግን ደሓን። ምእንቲ ክፈኽሰካ፣ ርስሓት ሓሳባትካ ትፍኣዮ። ኣነን ንስኽን ንፈልጦም ክንደይ ሽጉራት ስድራ ቤታት ኣለዉ። ክንሕግዝ ንደሊ፣ ግን ዓቕሚ የለን። ብዙሓት ሃብታማት ምስ ሃብቶም ከለዉ ከኣ ዝሕግዝዎ ዘይፈልጡ ኣለዉ። ስለዚ። ስለዚ እንታይ፧ እዚ ግዜ ትርእዮ ኣለኺ። ሰብኣውነት ዘድልዮ ግዜ እዩ። ኣዋጽኡ በልዮም። ንገለ ስድራ ቤታት ከኣ ራህዋ ንፈጥር። ኣይውዕሎን እየ። ናይ ሕማቕ ድርሰት ሜይን ኣክተር ክኸውን ስለ ዘይደሊ። ሰብ ምሕጋዝ ሕማቕ ድርሰት እዩ ዝበለኪ መን እዩ፧ እወ፣ ዓሻ ሰበይቲ ይመርጹ ከም ዘለዉ ከረድኦም ኣይደልን እየ። ንሳቶም ዘጥረይዎ ሃብቲ ብስም ሽግርን ሽጉራትን ንምሕጋዝ ገንዘቦም ኮፍ ኢላ ትጥሕን ፈረንታዊ ሃፍቲ ሰበይቲ ይመርጹ ከም ዘለዉ ከረድኦም ኣይደልን እየ። በቃ። እወ፣ ንመሓዛይ ክጽውዓ ፍቓደኛ እየ። ነዛ ሕማቕ ድርሰትካ ክሰርሓልካ ግን ፍቓደኛ ኣይኮንኩን። ሶሪ፣ ተዋሳኢትን መወልትን ድለየላ። ሊሎ ፋሽን፣ ሊሎ ፋሽን ቅዲ ክዳውንቲ ንንኣሽቱ ዓበይቲ፣ ነሰብኡትን ኣንስቲ፣ ብዝደለኹሞን ዝመረጽኩሞን ዓይነት ቅዲ ንዓኹም የሐጉስን የማዕርግን እዩ ዝበልናዮ ባህላውን ዘመናውን ክዳውንቲ ንሕጸ ይኹን ንጥምቀት ንመርዓ፣ ከምኡ እውን ንኻልእ ጉዳያት በቶም ውሕሉላት ዋሃ ዘበሉ ሰፈይትን ዲዛይነራትን ናብ ዕዳጋ ኣዳሊና ንዓኹም ንምሕጓስ ጀባ ንብለኩም። ሊሎ ፋሽን ቅዲ ክዳውንቲ። ንዝያዳ ሓበሬታ ኣድራሻና ኮብለንዘርስትራሰ ቁጽሪ 14፣ 60327። መጓዓዝያ እትጥቀሙሉ ናይ ጎደና ባቡር ካብ ፍራንክፈርት ሃባኖፍ ተበጊስኩም ብቁጽሪ 11ን 21ን ወይ እውን 14 ሒዝኩም ሽፓየር ስትራሰ ናባና ናብ ሊሎ ፋሽን ቅዲ ክዳውንቲ ክትመጹና ብትሕትና ንሓትት። ሊሎ ፋሽን ቅዲ ክዳውንቲ። ምጹና ንዓኹም ከነሐጉስ ድልዋት ኢና። ሊሎ ፋሽን ቅዲ ክዳውንቲ። ሊሎ ፋሽን ቅዲ ክዳውንቲ።